Are we looking at an Eritrea 1-2? Are we looking at an Eastern African 1-2? This is amazing. This is the decider with a mere 200 meters to the finish line. Oh my, Algeria does not have a response. Eritrea taking the lead. It has been decided. From the very start, it has been decided. And it is not going to be a sprint, ladies and gentlemen. It is not going to be a sprint finish. B1, 2 and 3 have been decided. Oh my goodness, what are we witnessing right now? Brotherhood at its finest. Look at them holding hands. What an emotional moment for the East. What a win! An emotional moment for Eritrea. The title has been taken. The win has been made. The decision has been finally made. And authority has been stamped by Eritrea. They have dominated the breakaway. They have dominated the entire race from the very beginning, playing it very strategically from the very start, conserving their energy only to make a break for it at the last. ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሪ ትምኒትናን ባህግናን እዩ ናይ ሎሚ ኣርእስቲ ብፍልይ ዝበለ በዚ ታሪኻዊ ፍጻሜ ኣንጸባራቒ ዓወት ናይ ጀጋኑ ደቂ ኤርትራ ዝፈጸምዎ ብፍላይ ድማ ብምልእታታ ጋንታ ግን ናይ መርሃዊ ቅዱስን ናይ ዓወት ኣማንን መስተንክራዊ ዝኾነ ስራሕ ኣብ ድሕሪት እውን ዝያዳ ክገልጸ ኣነ ግን ካብ ኩሉ ደስ ዝበለትን ተሪኹሞ እቲ ኣበታትኻ ናቶም ማለት ኣብ ብሽክሌታስ ውሑድ ነገር እዩ ዝሕጉሰና ነው ነዊሕ ጉዕዞ እንድዩ ግን ከመይ ገይሮም ኣብታን ናይ መወዳእታ 300 በቲኾም ሓሊፎም ናይ ብሓቂ ዋላ ብሽክሌታ ንዘይፈቱ ዝስሕብ ዓይነት ኣንጸባራቒ ስራሕ ኢና ርኢና ስለዚ ኣብ ብሽክሌታ ዝተፈላለዩ ዓወታት ኢና ንርኢ መርሃዊ ቅዱስ ገይሩ ዝበተኸ ከምኡ ድማ ልዕሊ ኩሉ ድማ ናይ ዓወት ኣማን ነቲ ኣልጀርያዊ ከመይ ገይሩ ኣትሪፍዎ ሓይሉ ስለ ዘለዎ ድማ ገዲፍዎ ኸይዱ it was just amazing man. It's amazing. ኤርትራ ዘኹርዕ ባህሊ ናይ ብሽክሌታ ከም ዘለዋ ንዓለም ዘመስከረትሉ እዩ ብፍላይ ድማ እዚኣ ክነግረኩም ቢንያም ኣብ ቱር ዲ ፍራንስ ክዕወት ከሉ ንሕጎስ ኢና ካብ መጠን ንላዕሊ ሃገራዊ ማልያ ተዓዊቶ ገይሮም ከም ዝክዕወቱ ከለዉ ንሕጎሶን ካላርሲ እዩ How many of you agree with me? ሃገራዊ ማልያ ተኸዲኖም ከምዚ ዓይነት ዓወት ክገብሩ ከለዉ ዘሰራስር ዓወት እዩ ምክንያቱ ሃገራዊ ንሃገር ወኪሎም እዮም ዝፃወቱ ዘለዉ this is another thing ንዓና ኣብ ኣፍሪካ ቀዳሞት ምዃን ድማ ልዕሊ ኩሉ ብራንድ ናትና እዩ ኢንተርማርሽ ቀዳማይ ክትወፅእ ከላ ንሕጎስ ኢና ቢንያም ስለ ዘለባ ናይ ኤርትራ ማልያ ተኸዲኖም ቀዳሞት ክወፅኡ ከለዉ ግን another level of ሓጎስ እዩ ዝስማዓና ስለዚ ቢኒ ዝፈጠሮ ቫይብ ወይ እውን ፅቡቕ መንፈስ ዝለዓለ ደረጃ ይኸይድ ኣሎ መርሃዊ ድማ ናይ ብሓቂ ኣነስ ምስ መርሃዊ ኢንተርቪው ገይረ ስለ ዝነበርኩ ኣብቲ ቻነልና ገይርናልኩም ኣለና ኬትኩም ስምዕዋ ምዝ ሕጂ ዘሎ ሓዋዊስና ገይርና ኣለና I'm very happy ኣብቲ ግዜኡ ከንፀባርቆ ይከኣልኩ ተዓወት ናቶም ግን ናይ ብሓቂ ዘሕጉስ ኩነታት እዩ ነይሩ ሃብሮም ከምዚ ዓይነት ዓወት ይቐፅለልና ጥራይና ንብል ሕጂ ናብ ዜና ክምለስ ኢና ምክንያቱ ብዙሕ ነገራት ስለ ዘሎ ኣዝያ ኣገዳሲ መድረኽ ኢና ኣቲና ዘለና ናይ ሓጎስ ዘሕጉስ ናትና በዚ ሕማቕ ዜናታት ክብክሎ ስለ ዘይደለኹ እየ እንኳ ሓጎሰኩም ናበልኩ ሕጂ ናብቲ ሲሪየስ ዝኾነ ዜና ክናቱ ኢና ፕሊዝ ላይክ ግበሩ ሼር ግበሩ ሰፖርት ግበሩ ኣብ ድራር ፎር ኣፍሪካ እውን ሓፀርቲ ቪድዮታት ንገብር ኣለና ሓድሽ ቲም ገይረ ኣለኹ ኣተባብዕዎም ምክንያቱ ቅድሚ ሕጂ ከምኡ ይፍትኑ እዮም ግን ኣይሰለጠናን ኢሎም ካይገድፍዎ ሽዑ ስለዚ እንተሓገዝኩሞም ፅቡቕ ነይሩ ምክንያቱ ናይ ኤርትራ ሕፅር ዝበለ ብሬኪንግ ኒውስ እውን ኣብኡ ክንገብር ስለ ንደሊ ዘለና ወላ ብእንግሊሽ እውን ተርጉምና ኣብኡ ክንገብር ንፍትን ኣለና ተሓጊዝኩሞም እቶም ቲም ይፍትኑ ኣለዉ ግን ሌትስ ሄልፕ ደም ካብኡ ቀፂልና ሕጂ ኣብቲ ናይ ዞባና ክናቱ ኢና ብጣዕሚ ኣገራሚ ፍፃመ ክሰምዑዮም ሌትስ ጎ At the Kenya-Ethiopia border, after 11 people were killed at Forol area in Marsabit County, and 2 others nothing bullet wounds following the Monday attack. It is reported that the attackers sprayed bullets on locals attending a security meeting. That was Plus News Channel. What happened on 22nd of November 2025 at the Kenya-Ethiopia border in Moyale is not just another border incident. It may mark a dangerous escalation in regional tensions. According to reports, Ethiopian military units crossed deep into Kenyan territory, opening fire on Kenyan border patrols. After nearly 2 hours of sustained gunfire, Kenyan forces with reinforcements managed to push them back. But why now? What drives this incursion? And what does it mean? ኣብ ዶብ ናይ ኬንያን ኢትዮጵያን ሓድሽ ወተሃደራዊ ምልውዋጥ ናይ ወተሃደራዊ ተኽሲ ኣጋጢሙ ከም ዘሎን እቲ ኩነታት ድማ ናይ ብሓቂ ኣብ ኣዝዩ ዘገርም ኩነታት ከም ዘጋጠመን
ኖርማል ናይ ዘረባ ወይ እውን ናይ ቃላት ኣይኮነን ናይ ብረት ልውውጥ ኣካይዶም ኣለው this is crazy እታ እንኮ ደሓን ዝምድና ኣለዋ ኢትዮጵያ ኢሎም ዝጀሃሩላ ዝነበሩ ሃገር ኣብ ጎረቤቶም ኬንያ ጥራያ ምስ ኬንያ ወታደራዊ ለውጢ እዮም ዝገብሩ ዘሎ ወታደራዊ ልውውጥ ተካይድ ኣሎ ሰቡን ተቀቲሉ ኣሎ it's crazy እዛ ሃገር እዚኣ ከመይ ዓይነት ሽግር ከም ዘሎ ከመይ ዝበለት ጎረቤት ምዃና ንኽትፈልጥ ኣሸጋሪ ሕጂ እቲ ዕበጦ እዩ ዝበሃል ዘሎ እንዲ ዝበሃል ዘሎ እቲ ጉዳይ ግን እቲ ኣመሓዳሪ ናይቲ ዞባ ወይ ናይቲ ከባቢ ዝተዛረቦ ናይ ብሓቂ ብምረት እቲ መንግስቲ ኢድ ክእቱ ከም ዘለዎን ምትእትታው ክእቱ ከም ዘለዎን ዝገልጽ ሓበሬታ ሂቡ ዘሎ ክዛረብ ከለኹ ሰማይና it's crazy Matiang'i to resolve the security problem. Sadly, 24 hours after the incident, there is neither security intervention nor visit by the Kenyan government security agents. And yet, for all a police station, which has only 4 police officers and without a vehicle at the time, is just located at less than 4 kilometers from the scene. Strangely, ከም ትሪእዎ ዘለኹም 14 ሰዓት ድሕሪ እቲ ፍጻሜ at least 11 ኪሎ ይብለኩም ኣሎ 11 ሰባት ተቐቲሎም so this is a serious thing already ሳከት ናይ መናወራ ኩናት ዘይኮነ ወታደራዊ ግርጭት ኣጋጢሙ ዘሎ እቲ መንግስቲ ግን ነቲ ጉዳይ ከዋዕውዖ ስለ ዘይደለየ ምስ ኬንያ ምስ ኢትዮጵያ ምናልባት ዝምድና ለና ብላብላ ስለ ዝብሉ ዘሎ ኩሉ ግዜ ግን መሰሓሓብ ኣለዎም ኢትዮጵያ ናይ ምስፍሕፋሕ ሕልሚ ከም ዘለዋ ድማ ይፈልጥዮም ስለዚ ጉዳይ ናይ ኬንያ እታ እንኮ እዩ ዝብለኩም ዘሎ ኣብቲ ጎረባብቶም ደሓን ዝምድና ኣለና ኢሎም ዝጀሃሩላ ዝነበሩ ኬንያ እያ ምስ ኬንያ ድማ ናይ ቃላት ልውውጥ ዘይኮነ ናይ ብረት ልውውጥ ገይሮም ኣሎ መን እዮም ከቶም ምስ ኬንያ ዝዳወቡ ኦሮሞማ ኣብ 4 ኪሎ ኮፍ ኢሉ ዘሎ እዩ ስለዚ ንኣብነት ብወገን ሶማል እንደዝግበር ነይሩ እቲ ክልል ሶማል ኣለው ኮንጻርት መንግስቲ ብላብላ ክትብል ትኽእል ኢኻ ኦሮሞ ግን ኦሮሞ ዘመሓድር ዘሎ ሃገር ኦሮሞ ዘመሓድራ ዘሎ ስለዚ ንሱ ኣብ ዘመሓድራ ዘሎ ብናቱ ክልል ዘጋጥም ዘሎ ኩነታት ተወላዲ ኦሮሞ እዮም ክኾኑ ዝኽእሉ ኣብቲ ሓደ ስግሪ ዘለዎ እውን ይበሃል ጓሶት ስለ ዝኾኑ ካብ ናብና ተሰጋገሩ ኾዲዮም እቶም ኦሮሞ ኣብ ክልቲኡ ዘለው ኣብ ዶብ ናይ ኬንያ ዘለውን ብወገን ኢትዮጵያ ዘለውን ዝበሃል እዚ ንሪኦ ዘለና ግን ሲሪየስ ዝኾነ ምልውዋጥ ናይ ብረት ምዃኑ ዝንገር ዘሎ ናይ ብሓቂ እቲ ኣመሓዳሪ ድማ እናንፀርፀረ ዝዛረብ ዘሎ እዚ ጉዳይ ድማ እቲ መንግስቲ ዋላ ክሸፋፍኖ ይፍትን ተሎ ክሸፋፍነሉ ኣብ ዘይክእል ደረጃ ክበፅሕ ከም ዝኽእል ምክንያቱ መልሲ ዝሓትት ኣገዳሲ ሕቶታት ስለ ዘሎ ብወገን ኬንያ ድማ ክሳዕ ክንደይ ድኹም ዝኾነ ወታደራዊ ኣቃውማ ከም ዘሎም ኣብቲ ዶብ ክገልፁ ከለዉ ስምዑ nations and for the stability of the Horn of Africa. Stay tuned, because today we break down the implications, the risks, and the unanswered questions. If you find this analysis valuable, please like, share because of the immediate security threat, but because it exposes long-standing vulnerabilities along the Kenya-Ethiopia frontier. First, the fact that Ethiopian forces reportedly advanced nearly a kilometer into Kenyan territory, pushing as close as 2 kilometers from Moyale police station, speaks to a boldness and perhaps a strategic objective. Such an incursion suggests this was not mere miscalculation. It could be a deliberately calibrated show of force. What does this tell us about Ethiopia's current military posture? Is this a signal of territorial assertiveness or a probing action to test Kenya's resolve? እቲ ዝበሃል ዘሎ ኩነታት እንታይ እዩ ብሓፈሻ ክሳብ 2 ኪሎ ሜትር ወታደራዊ ነቲ ዶብ ናይ ኬንያን ኢትዮጵያን ሴኪሪቲ ወታደራዊ መጥቃዕቲ ዝተኻየደ ናይ ብወገን ኢትዮጵያ 1 ኪሎ ሜትር ክሳብ 2 ኪሎ ሜትር ውሽጢ ኬንያ ኣትዮም ክገብርዎ ከም ዝኽኣሉን እዚ ድማ ብቐሊሉ ክስገር ዝግብኦ ከም ዘይኮነን ዕላማ ናይ ኢትዮጵያ ድማ ሰራዊት ናይ ኢትዮጵያ ወይ ወታደራዊ ሓይሊ ናይ ኢትዮጵያ ደይ መደይሉ ምናልባት ዓቕሚ ናይ ኬንያ ድልውነት ናይ ኬንያ ወይ እውን ድኽመታት ናይ ኬንያ ዝመዘድ ኮይኑ ብዙሕ እንተታት እዩ ዝፈጥር ዘሎ ዊልያም ሩቶ ድማ ኣብ ከቢድ መዋጥር እዩ ዘሎ ምክንያቱ ምስ ኡጋንዳ ኣጋጢሞ ዘሎ ድማ ፅንሕ ኢለ ክሪአኩም እየ it's a very very crazy time እዚ ትሪእዎ ዘለኹም ምስ ኬንያ ዘጋጥም ዘሎ ኣብይ ኣሕመድ ከም ዝገብር ዘሎ ንዊልያም ሩቶ ምስ ኤርትራ ዕረቐኒ ዝብል ዘሎ ይፅንሕ ኢልና ንሪኦ ኢና but at the same time ኣብ ውሽጢ ኬንያ መጥቃዕቲ ኣካይድሎ እዩ ዝበሃል ዘሎ እዚ ከዓ ኬንያውያን ቅድሚ ሕጂ እውን ይፈልጥዎ ነይሮም ድፈርዎ ዝነበሩ እውን እዮም እዚኦም ሰባት እዚኣቶም ኣብ ውሽጥና መፂኦም ሕልሚ ናይ መሬት ምድላይ ኣለዎም ብምባል ስምዖም ኣብዚ Ethiopia that has been accused of having an interest in grabbing another state's territory and is on the defensive diplomatically because Somalia, which has
in 1977 went to war with Ethiopia over the Ogaden, was an isolated country because the rest of the world thought that they were violating the sovereignty and the territorial integrity of Ethiopia. But now the shoes is on the other side. ሕጂ እንታይ እዩ ዝበሃል ዘሎ ብሓፈሻ ኢትዮጵያ ኣብቲ ጉዳይ ናይ ሶማልያ ዝገበርዎ ኢንተርቪው ነይሩ ኬንያውያን ኢትዮጵያ ናይ መሬት ምግባጥ ሕልሚ ከም ዘለዋ ኢንቴንሽን ከም ዘለዋ ድሌት ከም ዘለዋ ዝገልጽ ሓበሬታ እዩ ቅድሚ ሕጂ ኣብ 77 ናብ ዝተገበረ ሶማልያ ያጥቂዓቶም ነይራ ኢና ንብል ነርና እንተ ሕጂ መሬት ክወስድ ናይ ካልእ ሃገር ክወርር ዘለበት ብጉዳይ ናይ ሶማሊላንድ ኢሉ ዘመቻ ዝገብር ዘሎ ስርዓት ናይ ኣብይ ኣሕመድ ምዃኑ እዮም ዝገልጹ ነይሮም ነዚ ፖስት ዝገበረውን ሲራክ ባህልቢ እዩ ስለዚ ሓደ ኣካል ናይቲ ኩነታት ነዚ ኩነታት ዝውን ክንምዝምዞ እዩ ዘለና ንቡር እዩ ድማ ምክንያቱ ንሳቶም ዝኾነ ነገር ንሕና ንገብሮ መዝሚዞም ኣንጻርና ክጥቀምሉ ንቡር ስለ ዝኾነ ንሳቶም ዝገብርዎ ድማ ፓብሊሳይዝ ክንገብሮ ኣለና ምክንያቱ ኣብ ኤርትራ ዝገብርዎ ዘሎ ዕንደራ ናይ ኩናት መቐፀልታ ናይቲ ሕልሚ ናቶም እዩ ምስ ሱዳን ኣልፋስጋ ዝበሃል መሬት ወንጢሎም ከም ወሲዶምሎም ከም ዝነበረ ብሓይሊ ዝፍለጥ ኮይኑ ሕጂ እውን ጉዳይ ናይ ሱዳን መዝሚዞም ዝያዳ ከብሉ ከም ዝደልዩ ምስ ደቡብ ሱዳን ተመሳሳሊ ፀገም ኣሎ ብወገን ጅቡቲ ኢሹ ኣለዎም ኢናይዶም ምስ ሶማልያ ድማ ብዙሕ ግዜ ዘከራኽር ጉዳይ ኣለዎም ኣብ ኤርትራ ድማ እቲ ዝነፀረ ዶብ ዘሎ ናይዚ ኢትዮጵያ ምስ ኩሎም ካብ ዘለዋ ዶብ ምስ ኤርትራ ዘሎ እቲ ዝነፀረ ምክንያቱ ብወገን ኢትዮጵያን ኤርትራን ጥራይ ዘይኮነ ጥልያን ኣብ ግዜ ምኒልክ ንፁር ዝኾነ ዶብ ገዲፉ ነይሩ ድሕሪኡ እውን ሃይለ ስላሴ ነቲ ዶብ ክንፅረሉ ሓትት ነይሩ ንጥልያን ልዕሊ ኩሉ ድማ 98 ዘጋጠመ ናይ ኤርትራን ኢትዮጵያን ወላ እኳ ሕማቅ ኣጋጣሚ ተነበረ ኣብ 2002 ዶብ ናይ ኤርትራን ኢትዮጵያን ካብ ጫፍ ናይ ዓሰብ ክሳብ ናይ መወዳእታ ባዕሊ ግድር ገይሩ ዝውድእ ንፁር ዝኾነ ዶብ ተሓንፂፅ እዩ ወላ እኳ ባይታ ይተግበር እምበር ተወዲኡ እቲ ጉዳይ ብቤት ፍርዲ ስለዚ ኤርትራ ዝነፀረ ዶብ እዩ ዘለዋ ንንፁር ዶብ እንኮላይ ክሰግሩ ዝሓስቡ ሃገር እንድሕር ኮይኖም ድማ እቲ ንሪኦ ዘለና ኩነታት እቲ ኤስካሌሽን ከቢድ እናኾነ እዩ ዝኸይድ ዘሎ ናይ ኬንያ ግብረ መልሲ እንታይ ክኸውን ዲፕሎማስያዊ ዲ ክኸውን ወታደራዊ እኳ ክኸውን ኣይፅበየኒ ዲፕሎማስያዊ ልዕሊ ኩሉ ድማ እቲ እንኮ ዓርክለኒ ወይ መሓዝ ኣለኒ ዝበሃል ኬንያ ድማ ኣብዚ እዋን እዚ መንኮርኮር ወይ ከዓ መጋበርያ እታ አንከር ስቴት ናይ ኣሜሪካ ዘላ እታ ቀንዲ አንከር ናይዚ ምብራቅ ኣፍሪካ ዝበሃል ዘሎ ኬንያ እዩ ስለዚ ኣብ አንከር ስቴት ከምዚ ዓይነት እንደራ ምግባር ብርግፅ ኣብ ቤት ተንበርኪኹ ይቕረበለለይ ክብል ስክፍታ ዘለዎ ይኮነ ምክንያቱ ካልእ ኣጀንዳታት ስለ ዘለዎ ኣብዚ እዋን እዚ ምናልባት ብጌጋ እንተተኻይዱ ይቕረበሉልና ካብዚ እውን ግደፉልና ኢሉ ንክልምን ፀገም ክህልዎ ዝኽእል ኣይኮነን ስለዚ እዚ ንሪኦ ዘለና ኩነታት ናብ ካልእ ኩነታት ክምዕብል ይኽእል ዶ የስ there is a possibility ይግዳስ ኣብዚ እዋን እዚ ዘሎ ሓበሬታ ናብኡ ምስ ከደ ቀሲልና ክንሪኦ ንኽእል ኢና ክመለሳ እዛ ኣርእስቲ እዚኣ ካብዛ ኣርእስቲ ከይወፃእና ድማ ካልእ ኣገዳሲ ኣርእስቲ ስለ ዘጋጥም ዘሎ ኣብ ዞባ እዚ ክሬዚ ማለት እቲ ዘለዎም ኩነታት እቲ ዝካየድ ዘሎ ዜናታት ንኩሉ ብሓደ ከተረኻኽበሉ ክብድ ዝበለ ስለ ዝኾነ በዚ ድማ ካልእ ኣርእስቲ ድማ ኣጋጢሙሎ ክንሪኦ ኢና The Ministry of Foreign Affairs has downplayed threats of war issued by Uganda's President Yoweri Museveni over access to the port of Mombasa and the Indian Ocean, insisting Museveni is well aware of international territorial laws. But experts warn that his remarks, including a claim that he, quote, owns the Indian Ocean through Kenyan transit, risk straining bilateral relations and the cohesion of the East African community. NTV's Laban Shaban reports. ከም ትሪእዎ ዘለኹም ኣብ ዝሓለፈ እዋን ናይ ዩጋንዳ ፕሬዚደንት ዩዌሪ ሙሴቪኒ ምርጫ ይቐርቦ ስለ ዘሎ ኣብ ግዜ ምርጫ ድማ ኩሉ ግዜ ዓበይቲ ነገራት ክገብር ኢልካ መብፃዕታት ምእታው ንቡር ስለ ዝኾነ ናይ ኣፍደገ ባሕሪ ሕቶ ንዓና እውን ዝምልከተና እዩ ብህንዳዊ ውቅያኖስ እፅዋት ከድና ክንነብር ኣይንኽእልን ኢና ልክዕ ከም ኣብ ካልኣይ ደርቢ ንነብር ዘለና ሰባት ኢና ኣብቲ ታሕተዋይ ደርቢ ዝቕመጥ ዘሎ ሰብ እንድሕሪ ከልኪሉካ እቲ መሬት ኣይጥቀመሉን ኢኻ እንተኢልካ እንታይ ትገብር ስለዚ ኣብ ካልእ ክኸደሉ ዝኽእል ኩነታት ከም ዘሎ ዝብል ሓደ መጠንቀቕታ ዝመስል ወይ እውን ናብ ኩናት ክኸይድ ዝኽእል ዘረባ ተዛሪቡ ነይሩ 8th consecutive term since seizing power in 1986. Come and you stand around here and I don't have the strength to go and stand there. It is against this backdrop that the former rebel leader has had tongue-wagging remarks touching on Kenya-Uganda relations and the right to access the Indian Ocean when he was unpacking his manifesto during the weekend. The political coalition in Africa is so irrational. Some of the countries have not. ስለዚ ብሓፈሻ ኣብቲ ጉዳይ ናይ ባሕሪ ናይ ክልቴን ሃገራት ብህንዳዊ ውቅያኖስ ባሕሪ ይግባዓኒ ዝብል ሕቶ ኣልዒሉ ከም ዝነበረን ዓብዪ መዛረቢ ብዛዕባ ኮይኑ ከም ዝነበረን ብወገን ኬንያ ስቃት ዝፈጥር ክብሉ ከለዎ ብወገን ኡጋንዳ ድማ ዝግብኦም ኩነታት እዩ ተባሂሉ ክዝረብ ቀኒ እዩ ግን እዞም ሃገራት እዚኣቶም ሲሪየስ ዝኾነ ሪሌሽንሽፕ ዝነበሮምን ንዓመታት ብሓደ ዝሰርሑ ዝነበሩን እዮም
ምናልባት ካብከሙ ተበጊሱ ድዩ ወይስ ብናይ ካልኦት ንኻልኦት ንምድንጋር ድዩ ዊልያም ሩቶ ለንቀነ ዝገበሮ ድማ ኣብ ኬንያ ዓባ ዛረበ ኮይኑሎ እንታይ ኢሉ ዊልያም ሩቶ ንመስማዓዮ and of the progress that we are making as a region. Uganda is the largest destination of goods and services. Last year, we exported close to 120 billion Kenya shillings to this great country. And the bilateral relations between Uganda and Kenya are solid. Let me assure you, Mr. President, ሕጂ እንታይ ዝብል ዘሎ መጀመርያ ጉዳይ ናይ ዩጋን ብዙሓት ኢትዮጵያውያን ነዚ ጉዳይ እዚ ከም ምክንያት ገይሮም ላዕልን ታሕትን ክብልሉ ሰሚዐ ኣብ መንጎ ኡጋንዳን ኬንያን ዘሎ ርክብ ሮክ ሶሊድ እዩ ይብላ ኣሎ ዊልያም ሩቶ ኣዝዩ ንፁር ዝኾነ ሓያል ዝኾነ ርክብ እዩ ዘለና ንግድናትና ሰፊሕ እዩ ንዓመታት ዝቐፀለ ርጉእ ዝኾነ ንግዲ ዘለና ኢና ስለዚ ቃንዛ ናይ ኡጋንዳ ይርዳኣና እዩ ሽግር ናይ ኡጋንዳ ይርዳኣና እዩ ስለዚ ንዑ እውን መፍትሒ ክንገብረሉ ንኽእል ኢና ብምባል እዩ ዝምልሰሉ ዘሎ እታ ከም መፍትሒ ኢሉ ዘቕረባ ዋላ እኳ ነተን ክልተ ሃገራት ተስፋትብቲ ኮና ብወገን ኬንያውያን ግን ካልእ ዓይነት ስምዒታት እውን ከም ዘሎ ከረየኩም እየ እንታይ እያ እታ ሓሳብ ዘቕረባ እስከ ንስማ that Kenya is going to work with Uganda and other regional partners for the prosperity of this region to create a much more competitive region to make sure that we extend the pipeline to make sure that we co-invest in the pipeline, that we extend the railway. And Mr. President, next week on Friday, I will be launching the dualling of the road from Rironi near Nairobi that will come all the way to Malaba. As you know, Mr. President, today that road is getting slower as traffic increases. And therefore, ስለዚ እንታይ ዝብል ዘሎ ዊልያም ሩቶ ነቲ ዕድል ነቲ ዘለዎም ርክብ ብፍጹም ክኸስሮ ድሌት ከም ዘይብሉ ምክንያቱ ኡጋንዳ ኣብቲ ቀርኒ ናይ ቀርኒ ኣፍሪካ ካርታ እንድሕር ኢኹም ሕጂ ኣይቀረብኮን ኣሎ ኣብ ካልእ ግዜ ቅርበልኩም እየ ኡጋንዳ ብታንዛንያ እውን ክጥቀም ትኽእል ሃገር እያ ስለዚ ግድን እያ ኬንያ ናይ ግድን ፖዘቲቭ ወይ ከዓ ኮኦፐራቲቭሊ ኢንጌጅ ክትገብር ክትፍትን ምክንያቱ ረብሓ እውን ስለ ዝኾነ ኬንያ ድማ ካብ ካልኦት ሃገራት ፍልይ ብዝበለ ዊልያም ሩቶ ዘለዎ ፀቕጢ ናይ ቁጠባ ኣብ ስልጣኑ እውን ዓብ ተራ ስለ ዝኾነ ንከምዚ ዓይነት ዲልስ ሲሪየስ እዩ ዝርዮ ብዓይኒ ቁጠባ ክትሪኦ ከለካ እንኮላይ ካብ ጅቡቲ ትመንጢሉ ንኢትዮጵያ ንኣብይ ኣሕመድ ብወደብ ላሙ ንክጥቀም ናይ ክልቲኦም ጆይንት ቬንቸር ኢሉ ሓደ ወደባዊ ልምዓት መንገዲ ፅርግያታትን ገለን ገይሩ ይሰርሕ ከም ዘሎ ዝፍለጥ እዩ ስለዚ ተመሳሳሊ ሕጂ እውን ናይ ኬንያ መራሒ ናይ ኡጋንዳ መራሒ ብሓደ ኮይና ፓይፕላይን ነዳዲ ድመፅሉ መንገዲ ብሓደ ክሳብ 65% ናይቲ ፓይፕላይን ክትቋፅሮ ወይ ኣብኡ ኢንቨስት ክትገብሩ ዕድል ክንበኩም ንኽእል ኢና እቲ ፅርግያ ከምኡውን መንገዲ ባቡር ካብ ሞምባሳ ወደባዊት ከተማ ናይ ኬንያ ማለት እዩ ኡጋንዳ ዝጥቀሙላ ካብኡ ናብ ኡጋንዳ ዝኸይድ እውን ፅርግያ ክመዓራሮ ከም ዘለዎ ክሰፍዕ ከም ዘለዎ ምስቲ ንግድናትና እናዓበየ ዝኸደሉ ዘሎ ስለዚ ከም ኣፍ ደገ ባሕሪ ዘለዎ ሃገር ነቲ ኣፍ ደገ ባሕሪ ዘይብሉ ሃገር ልክዕ ንዕኡ ከተሳልጥ ነዊሕ ርሕቀት ክትከይድ ዘለካ ንግዲ ስለ ዝኾነ ቢዝነስ ዘለዎ ሰብ ይርዶ እዩ እዚ የግዳስ ንልኡላውነትካ ኣብ ምልክት ሕቶ እንተይቲካን ካልእ ኣርሲ እንታይ እስከ ይብሉ ኣለው ረይዎ እስከ ኬንያ ከመይ ገይሩ ንኡጋንዳ በቃ ፕሬዚደንት ዊልያም ሩቶ ከመይ ገይሩ ናብ ኡጋንዳ ይዛረበሉ ኣሎ ሓቆ ወደቡ ዝጥቀመሉ ዘሎ ዳ ይደለወ ንኬንያ ልኡላውነትካ ኣይኣምነሉን እየ እቲ ወደብ ድማ ሞምባሳ ናተይ እንደዝብሎ ነይሩ ግን ካሊእ ነይሩ እቲ ዲቤት ስለዚ ብዙሓት ኤርትራውያን let's not get twisted ነዚ ርዩ ሰብሲ ረይዎም ጎረባብቲ ከመይ እዮም ዝገብሩ እወ ነዚ ዘይፈልጥ ነገር የለን ኤርትራ እኳ ኣይኮነን ሎሚ ኮነ ኣብ 91 ትፈልጦ ነይራ ነዚ ካብዚ ኬንያ ትህቦ ዘላ ንዩጋንዳ ካብኡ ዝበልፅ ኮንዲሽንስ እዮም ሂቦሞም ነይሮም ከም ድሌትኩም ክጥቀሙ ትኽእሉ ኢኹም ኢሎሞም ነይሮም ስለዚ ባዕልኩም ጉምሩክ ክትገብሩ ትኽእሉ ኢኹም ኩሉ ነገር ባዕልኩም ክትገብሩ ትኽእሉ ኢኹም ኢሎሞም ነይሮም እቲ ዝበለፀ ኮንዲሽን ናይ ባሕሪ ሂቦሞም ነይሮም ኣብ ደገ ባሕሪ ኣጠቓቕማ ማለት እዩ እሱ ይደለና ኢሎም ዝገደፍዎ ሰብ እዮም ኣግማልኩም እሰሩሉ ወይ ኣግማልኩም ኣስትይሉ ኢሎም ዝኸዱ ሰብ እዮም ስለዚ let's not twist those things ዊልያም ሩቶ ናይ ብሓቂ ከምዚ ትጉርብትና ኢሎም ናይ ኣብ ካድረታት ዝጥቀምሉ ዘለው ኣጀንዳ ናቶም ታሽማ ኣይንኾን ንቐፅል ገለ ኬንያውያን ዝብልዎ ዘለው ድማ ንስማ The symbol of national control over the country's energy arteries is up for grabs. And one of the would-be buyers is a man many have long branded East Africa's most lethal president. And I want to thank His Excellency Ruto for encouraging him, being together with us. We are fully aligned with His Excellency Ruto on the issue of the Pan-African vision.
Well, I'm very happy with what His Excellency Control over the country's energy arteries is up for grabs. being together with us, ሕጂ እንታይ ኢና ንርኢ ዘለና በዚ ትሪእዎ ዘለኹም ክሳብ 65% ናብ ኡጋንዳ ክሸጥዎ ነቲ ፓይፕላይን ንኣብነት እዚ ፓይፕላይን ዝበሃል ዘሎ ማለት እዩ ኡጋንዳ ድማ ነቲ ዝወሃባ ዘሎ ኦፈር ተቐቢላ ተሓጒሳ ትቕበሎ ከም ዘላ ንሳ እውን ተቐቢላ ናብ በኣ ሓሊፋ ናብ ኮንጎ ገፃ ክትሕልፎ ናብ ብሩንዲ ገፃ ክትሕልፎ እውን ይሰማምዑ ከም ዘለዉ እዩ ዝንገር ስለዚ እቲ ኩነታት ንክልቲኦም ዊን ዊን ሲቹዌሽን እዩ ዝፍጠር ዘሎ ክልቲኦም ክረብሕሉ ዝኽእሉ ኩነታት እዩ ዝፍጠር ዘሎ እዩ ዝበሃል ከም ትሪእዎ ዘለኹም ዩዌሪ ሙሴቪኒ ይቅበሎ ኣሎ ኬንያ ድማ ነቲ ኩነታት እቲ ከተመቻችእ ምዃና እንተኾነ ዊልያም ሩቶ ካልእ እውን ተዛሪቡ ነይሩ እዩ ምናልባት ነዚኦም ክምልስ ኢሉ ይመስለኒ እንታይ ኢሎሞ ነይሮም ኣብ ዝስምዑ It knows no boundaries, because last I checked, Ruto wanted to sell KICC to private investors, he wanted to sell JKA to Adani, and even wanted to construct hotels in Karura Forest and Bomas of Kenya. Now, for the most part, we were able to stop him through Mandamano and nationwide injunctions from the judiciary. But guess what? Our clever president has come back with a new client. He now wants to sell part of Kenya pipeline to Uganda. Just check out this statement from Kasongo, and I quote, I have given guidance on the need for Uganda and Kenya. ከም ትሪእዎ ዘለኹም እንታይ እዮም ዝብሉ ዘለዎ ኣብዚ ሕፍረት ዘይብሉ መራሕናትና ኩሉ ግዜ ነቲ ሃገር ብገንዘብ ክሸጣ ምስ ፈተነ እዩ ቅድሚ ሕጂ ኤርፖርት ናይ ኬንያ ናይቲ ናይሮቢ ናብዚ መዳኒ ወላ አንዳኒ ግሩፕ ዝበሃል ናይ ህንዲ ካምፓኒ ክሸጦ ከም ዝፈተነን ብተቃወመ ናይ ህዝቢ ጠጠው ክብል ከም ዝኻለን እቲ ዲል ድማ መንጎ ከም ዝፈረሰን ዝከር ኮይኑ ብዙሕ ግዜ ከምኡ ዓይነት ነቲ ፕሮፐርቲስ ናብ ፕራይቬት ሴክተር ድዩ ንምሻጥ መንግስቲ ቋፀሮ ዝኽእል ኢንፍራስትራክቸር ናብ ኢንቨስት ናብ ካልኦት ምስግጋር ሓደ ካብቲ ዘለዎ ፀቕጢ ናይ IMF እውን ስለ ዘለዎ ነቲ መንግስቲ ሕፅረታት መንግስቲ ዝቋፀሮም ነገራት ፕራይቬታይዝ ክገብር ከም ዘለዎ ንዑ ንምትግባር ድማ ኣብ ነፍሲ ወከፍ ዕድል ይጥቀመሉ ከም ዘለዎን ነቲ ናይ ሃገር ዓቕሚ ድማ እናረመሶ ይኸይድ ከም ዘለዎን ኬንያውያን ይቃወሙ ኣለዎ ማለት እዩ ስለዚ ብርግፅ እዚ ሕማቕ ድዩ ፅቡቕ ክልቲአን ሃገራት ብሓደ ክሰርሕዎ ዝኽእላየን ነቲ ዝግበር ዘሎ ዊልያም ሩቶ ንረብሓ ንስልጣኑ ንምንዋሕ ድዩ ዝጥቀመሉ ዘሎ ብርግ ወላስ ነቲ ሃገር ይዘርብሕ ብክልቲኡ ወገን እዩ ዋላ ፅቡቕን እንተኾነ ሓደ ሰብ ኩሉ ሰብ ክሰማምዓሉ ይኽእል ማለት ኣይኮነን ብሓፈሻ ኡጋንዳ ኣብ ደገ ባሕሪ ብኬንያ ትጥቀም ነይራ ኬንያ ድማ ኡጋንዳ በቲ ትጥቀመሉ ዘላ ይዓግብ የለኹን እንድሕሪ ኢላ ኬንያ ኔጎሽት ክገብር ግዴታ እዩ ንግዲ ስለ ዝኾነ ናይ ክልቲኡ ምክንያቱ ሉላውነት ይትንከፍ የለን ግዛታዊ ሓድነት ይትንከፍ የለን ካልእ ስለዚ ክልተ ትካላት ብሓደ ይሰርሓ ኣለዋ ኣነ ንኣብነት ካብ ሓንቲ ትካል ዝኾነ ይኹን ሰርቪስስ ወስድ ኣለኹ እንተደይ ዕጊብኒ ኩሉ ግዜ ከምኡ እየ ዝገብር ንኣብነት ሰርቪስስ ናይ ኢንሹራንስ ናይ ጥዕና ድዩ ናይ መኪና እንተደይ ዕጊብኒ ደው ኢለ ኣብ መወዳእታ ዓመት ኣነ ክቕይር እየ ኣብ ከምዚ ወይ እውን ዋጋ ጉደሉ ትብሎም ተዋፅኦም እንተኮይኑ ከይትኸዶም ኢሎም ይጎድሉ እዮም ኣብ ብዙሕ ግዜ ምሶም ነዊሕ እንድሕር ጌርካ ኮይንካ ፅቡቅ ትኸፍሎም እንድሕር ኮይንካ እንተዘየለ ድማ ደይዋፅኦም እንተኮይኑ ፃዕዳ ግበረልካ ኮንትራክትካ ካንስል ግበር ይብሉካ ስለዚ ከምኡ ዓይነት ዲል ናይ ቢዝነስ ኢና ንርኢ ዘለና እምበር ምስ ናይ ኤርትራን ኢትዮጵያን ተዛንዩ ዝረአ ወይ እውን ብሓደ ዓይኒ ብሓደ ኣገባብ ብሓደ ኩነታት ከተንብቦ ትኽእል ነገር ኣይኮነን በቲ ኮይኑ በቲ ኣብ መንጎ ኬንያን ዩጋንዳን ዘሎ ኩነታት ዊልያም ሩቶ ብከምዚ መንገዲ ወዲእዎ ነይሩ people in the journalist space, and it is good I speak about it here, tried to create an impression that Uganda had said something to the effect that they need to access the sea by all means. Let me assure the naysayers that Uganda and Kenya, they see through Kenya. And that is why we are not only extending the pipeline, we are also extending the road, and we are also extending the railway. ስለዚ እንታይ ዝብል ዘሎ ኣብ መንጎ ኬንያን ኡጋንዳን ዝኾነ ፀገም ከም ተፈጥረ ብሚድያታት ክጋዋሕ ሰሚዕና ነርና እዚ ድማ ኣብ ኩንነት ዝተመርኮሰ ኣይኮነን ዘለና ርክብ ካብቲ ዝነበረ ብዝለዓለ መልክዕ ናብ ሓያል ዝኾነ ካሊእ ኢና ነሰጋግሮ ዘለና ስለዚ ዝኾነ ነገር ዘጋጠመ ነገር የለን ነቲ ዝነበረ እናርክብ ድማ ብፓይፕላይን ናይ ነዳዲ ዝነበረ ብፅርግያ ከምኡ ድማ መንገዲ ባቡር ንምዕባዩ ኢና ንሰርሕ ዘለና ብምባል እዩ ዝገብር ዘሎ ሰናይ ጉርብትና ኣይኮነን ኣብ መንጎ ኡጋንዳን ኬንያን ዘሎ ኣይኮነስ ብሙሉእ እቲ ናይ ኢስት ኣፍሪካን ኮሚኒቲ ዝበሃል ብሽርክነትን ብቁጠባን ክዓቢ ስለ እንደሊ ዘለና ኣብ ከምዚ ዓይነት ሓሸውየ ኣይንኣቱን ኢና ብዘስምዕ ዘረባ ነቲ ዘሎ ኣሉታዊ ኩነታት መልሲ ክበሉ ንሰማዕ ኣለና እዚ ከምዚ ኢሉ እናሃለወ ናብ ነፍስና ምስ እንመለስከ እንታይ ይግበር ኣሎ እቲ ናይ ባሕሪ ተባሂሉ ዝኽየድ ዝነበረ ናበይ ገፁ ይኸይድ ኣሎ ንስማዕ Eritrea were even necessary? This question has been debated over months across the Horn and beyond. Is another East coming? And what's the end?
The fear did not appear in a vacuum. In February, Eritrea mobilized reserves and tightened travel for citizens under 50, almost a year after Ethiopia signed an MOU with Somaliland and declared its need for sea access. In March, Prime Minister Abiy Ahmed published እንታይ ጀሚሮም ኣለው እስኪ ሕጂኸ ማለት ሓያል እዋን እዮም ገይሮም ዘለው እዚ ድማ ናይ ብሓቂ ብጥንቃቐ ክንሪኦ ዘለና ናይ ኤርትራውያን ደጋጊመ ክብለኩም እየ ኤርትራን ኢትዮጵያን ኩናት ከየድልየን ድዩ ናይ ብሓቂ እዚ ኩነታት ክናብ ፅቡቅ ክኸይድ ዝኽእል ድዩ ክፍታሕ ዘይክእል ድዩ ኮይኑ ኤርትራን ኢትዮጵያን ኩናት ኣየድልየኒ ክንብል ከለና ኸ ስለ እቶም ካልኦት ሓይልታት ስለምንታይ ከናይ ኩናት ቋንቋ መንፈስ ክመፅእ ክኢሉ እንታይ እስከ ይብልለው ናይ ኩናት መንፈስ ክመፅእ ዝኽኣለሲ ኢትዮጵያ በመንገድ ፕራይም ሚኒስተር ገይራ ባሕሪ ይግባአናዩ ወይ እውን ኤርትራ ናብ ባሕር ምስ በለት ናይ ኤርትራ መራሒ ንግብፂ ከይዱ ምስ ግብፂ ክሻጠር ስለ ዝጀመረ ናይ ኩናት መንፈስ ጀሚሩ ኢሎም ጋዝላይት ክገብሩና እዮም ዝደልዩ ዘለዎ ጋዝላይት ማለት ንዓኻ በዲሉካ ሓደ ሰብ ኩሉ ዓይነት ገበና ብልዕልኻ ፈፂሙ ተገምጢሉ ይቕረበለኒ ክብለካ ከሎ እዩ ብሰንኪ ኸ ከም ዝኾይነ ክብለካ ከሎ ጋዝላይት ይበሃል ስለዚ እዚኣቶም ኖርማሊ ጋዝላይት ዝገብረካ ቁሩብ ብልሕ ዝበለ ማኒፑሌተር እዩ እዚኣቶም ግን ማኒፕሌት ምግባር ከማን ዝፈልጡ ሰባት ኣይኮኑ ኩሉ እቲ ዝገብርዎ ብግልፂ ዝገብርዎ ናይ ዕውራ ሽጣራ ዝጥቀሙ ከይተበገሱ ከሎ ክትግምቶ ትኽእል እዚ ነገር እዚ ክመፅእ ምዃኑ ኩሉ ተዓዚብዎ ኩሉ ነገር ዝፈልጦ ዝነበረ እዩ ሕጂ እውን ሰላም ኣይኮኑ ዝደልዩ ዘለዉ ባዕሎም ኢትዮጵያውያን ክነግሩና እዮም this is not about peace አብይ አሕመድ ስለምንታይ ቋንቋ ናይ ሰላም ጀሚሩ ዘሎ ንግዝያዊ ረብሓ ምዃኑ ብጭብጢ ከረየኩም ክፍትነ ስለዚ ኣብ ምንታይ ዝብል ወዲቖም ኣለው ሰላም እዩ እዘን ክልተ ሃገራት እኮ ብሽርክነት እየን ክበፅሖ ዝኽእላ ብሓደ ኮይነን እንተኸይደን ጥራየን ክሰልጠን ዝኽእል ዝብል ዘረባ ንሪኦ ኣለና ብካልእ መንገዲ ኸ ተገምቲ ኢሎም እንታይ ይብሉ ኣለዉ ኻ ንስማዕ ምክንያቱ እዞም ሰባት እዚኣቶም ብፍፁም ክእመኑ ዝኽእሉ ይኮን ኣብ ዝምርሖ ዘሎ ፖለቲካዊ ኢሊት ናይ 4 ኪሎ ብሕጂ ማለት እዩ ድሕሪ 7 ዓመት ኣብ ስልጣን ምፅንሑ ንኣቢ ኣሚኑ ብዝብሎ ዘሎ ቃላት ኣሚኑ ናብ ስጉምቲ ዝኣቱ ባዕሉ መቃብሩ ዝኳዓተ እዩ ምክንያቱ ንፋኖ ትማል እንታይ ኢሉ ውድሶም ነይሩ ሎም እንታይ ገብሮም ኣሎ ንተጋሩ ክመፅእ ከሎ እንታይ ኢልዎም እንታይ ገብር ኣሎ ልዕሊ ኩሉ ድማ ተሃይላይት ናቱ ንኤርትራ ትማል ብኸመይ ይውድሳ ነይሩ ንፕሬዚደንት ኢሳያስ ብኸመይ ይውድሶ ነይሩ ንመራሕቲ ኤርትራ ብኸመይ ይውድሶም ነይሩ ሎም እንታይ ይብሎም ኣሎ ስለዚ እዚ ሰብ እዚ ክእመን ዝኽእል ሰብ ከምዘይኮነ ኢና ንፈልጥ ኣለና ስምዕዎም ድሓን ምንታ ነቲ ምድንጋር ናቶም ካ ክበርሃልና የመብት ማጣት ጉዳይ ነው። ንብረት ማጣት ጉዳይ ነው። ንብረታችንን ያለ አግባብ ተወሰደብን የሚል ጥያቄ ነው እየቀረበ ያለው። የኢትዮጵያ ሕዝብ ተጠይቋል። በዛ ነፃነት ላይ አንድም አሻሮን ያስቀመጠ ኢትዮጵያዊ አታገኝም። የኢትዮጵያ ፓርላማ ተጠይቋል። የግለሰብ አስተሳሰብ ነበር ያንን ተግባራዊ ያደረገ። ያ ደግሞ አገርን መካድ ማለት ነው በቀላሉ። ቀይ ባህርና እኛ በታሪክ ስለዚ እንታይ ዝብል ዘሎ እዚ ኤርትራ ናፅነታ ክትረክብ ከላሲ ኢትዮጵያ ተሓቲቶም ዶ ይብላ ኣሎ ሰብ ደወዳይ ኣብ ከምዚ ዕድመ ተማሂረ እናበለ ዓሻ ይቕየር እዩ ንምንታይ ሰብ ክሓተከ ናኻ ጉዳይ ናይ ኢትዮጵያ ትሕተት ብጉዳይ ናይ ኢትዮጵያ እዩ ኤርትራ ዝበሃል ሃገር እዩ ነዚ ውፁእ ዝኾነ ነገር ክኽዕዱ ምፍታኖም ክንድምንታይ ርሕቀት ኣብ ልዕሊ ኤርትራ ከይዶም ከም ዘለዉ እዩ ነዚ ነገር እዚ አብይ አሕመድ ብመንገዲ ኬንያ ዝሓቶ ዘሎ ክንሪኦ ኢና እንታይ ሓትት ኣሎ ኤርትራ ድማ እንታይ ላቶ ይበሃል ኣሎ ክንሪኢና ፅኒሕ ኢልና እዚ ግን ዝብል ዘሎ ኤርትራ ናፅነታ ክትረክብ ከላሲ ንሕና ተሓቲትና ዶ ይብላ ኣሎ መን ክሓተካ እንታይ ስለ ዝኾንካ ኢኻ ትሕተትኻ መጀመርያ ህዝባዊ ግንባር ዕድመን ህዝባዊ ግንባር ደካኪሩ ነቲ ስርዓት ናትካ ሓማኽሽቲ ምስ ቀየሮ እዩ ሪፈረንደም ኣካይዱ ምክንያቱ እታ ሃገር ኢትዮጵያ ትበሃል ከም ሃገር መቕፃላ ኢኻ ክትሕጎስ ዝግባእካ ንሱ እውን ግንዖ እዩ ተረኪቡ ምክንያቱ መንግስትን ንገሩን ኣብ ታሪክ መንግስቲ ሰራዊት ኩሉ ነገሩ ክብተን ከሎ ከም ሃገር ክትቅፅል ትኽእል እታ ሃገር ኢትስ ሚራክል ኢትዮጵያ ከም ሃገር ክትቅፅል ምኻላ ሚራክል እዩ ግን ንክትቅፅል ድማ እቶም ዝበተንዋ ሓይልታት ክትቅፅል ስለ ዝደለይዋ እዩ ክደግመልኩም እየ ኣብ 4 ኪሎ ዝኣቱ ዝነበረ ህዝባዊ ግንባር እዩ ዝዓበየ ክፋል ብናይ ተጋሩ ኤሊት ምስክርነት ዝዓበየ ክፋል ናይ ደርጊ ዘውደቆ ሻዕብያ እዩ ደርጊ ዝበዝሐ ሰራዊት ናቶ በኤርትራ ነይሩ ስለዚ ንመንግስቲ ሃይለ ማርያምን ደርጊ ስርዓትን ጠቕላላ ዝረመሰ ሻዕብያ እዩ ነቲ ተሪፉ ዝነበረ ክሳብ ኣዲስ ኣበባ ተጋሩ ነበርኪቶም እዮም ስለዚ ንኣዲስ ኣበባ ክኣትዉ ከለዉ ኣዲስ ኣበባ ሓድሽ መንግስቲ ንክቐውም ኢትዮጵያ ድማ ከም ሃገር ንክትቅፅል ድሌት ናይ ኤርትራ ስለ ዝነበረ እምበር ኤርትራ እዛ ሃገር እዚኣ ንሓዋሩ ንናፅነትና ኣይተፍቅደልናን እያ ሕጂ እውን ተገንጢላ ክትመፅያ ዝብል እምነት ነይርዎም ተዝኸውን እንታይ ክገብሩ ምኻሉ ሽዑ
ولا መንግስቲ ክምስርቱ ከሎ ከመይ ዓይነት ፀገም ክፍጠር ከም ዝኽእል ምገበሩ ነይሩ ግን ኣይገበርዎን ሽዑ እቲ ዘጋጠመ ኩነታት 34 ዓመት ሓሊፍና ሎሚ እንታይ እዮም ዝብሉ ዘሎ እስከ ከምዚ ኢልና ንመፀኩም ኣይመስለኩም ነይሩ ምሽ እንቋዕዳ መፃናኩም ትማሊ ዝገደፍኩምና ጀነራል ባጫ ደበለ ከመይ ዝብል ዘሎ ጀነራል ጁላ ከመይ ዝብል ዘሎ ብሂወት ዝገደፍኩምና ሲ ተጋጊኹም ኢኹም እንታይ ዝብል ኣሎ the rules of power ዲያ ገለ ትብል ሓንቲ መፅሓፍ ኣላ ሕማቕ መፅሓፍ ናይ ስልጣን ኣብ ስልጣን ክቕፅል ዘል እንታይ ክገብር ኣለዎ ትብል እታ ርእሳ ተፈልጥኩም መፅሓፍ ላይ ብዙሕ ግዜ ኣንቢበያ ግን ታርሳ ርእስአ ኣብኡ እንታይ ዝብል ኣብ ስልጣን ክነብር ዘለ ፓወር ክህልወካ እንተደሊኻ ገለ ካብቲ ሩልስ ወይ ከዓ ናቱ ሕግታት እንታይ ዝብል ሓደ ሰብ እንተጠሊሙካ ይቕረይ ትበለሉ ቀተሎ ጥራይ ዝብል ምክንያቱ ምሕረት ዝገበርካሉ ጀነራል ዕድል ምስ ረኸበ ክቐትለካ ምዃኑ ክትፈልጥ ኣለካ እዩ ዝብል It's crazy. ኣብታ መፅሓፍ ከይትኩም ኣንብቦ ከማይ ዝብል ይቕረብ ምባል ፅባሕ ንጎ ሞት ኮይኑ ክመፀካ ኢሉ እዩ ዝበክር ብርግፅ እዚ ሕጂ ኣብ ጀነራላት ኢትዮጵያ እንኮላይ ኣብይ ኣሕመድ ካብ ከመይ ኣጥዕንካዮ ከመይ ኢሉ ይመፀና ኣሎ እቲ ዝብሎ ዝነበረ ካብቶም ነጋውስ ናይ ፈረንሳ ነጋውስ ናይ ኤውሮጳ ዝነበሩ ጀነራላት ናይ ቻይና ዝነበሩ ኣብነታት ናበይ ዝገብር ኣብ ታሪክ ብተደጋጋሚ ዝረአዩ ምሕረት ዝገበርካሉ ሰብ ተገምጢሉ እንታይ ከም ዝገብረካ እዩ ዝነግር ኣብቲ principles of power ድዩ ገለ ትብልታ መፅሓፍ one of really ብዙሕ ነገራት የተርእየካ ግን ሓደ ግዜ ድማ ስልጣን ዝበሃሉ ናይ ሰይጣን ኮይኑ ዝስማዓካ እቲ ታክቲክስ ናቱ ክሪኦ ከሎ በዚ ኮይኑ በቲ እዚኣቶም ዝብልዎ ዘሎ እዚ በደ ሓደ ወገን ክኸውን ከሎ ብካልእ ወገን ዝብልዎ ዘሎ ድማ ክሪና ኤርትራ እውን ተፈላለየ መልሲ ሂባ ከም ዘላ ክንገንዘብ ኣለና ኣብዚ ሕጂ እቲ ባሕሪ ዝበሃል በዚ ሓደ ወገን ንሰላምን ንገለን ይሓትኾም ዘለዎም ኩናት ኣይድልን ይክብሉ ከለዉ ብካልእ ድማ ዝብልዎ ዘሎ ናይ መጀመርያ እዚ ኣርቲክል ከውፃኣኩም ቢቢሲ ኩናት ይመፅእ ከም ዘሎ ኣብ መንጎ ኤርትራን ኢትዮጵያን ኩናት ይመፅእ ኣሎ በዓል መንከይ ፕሮፓጋንዳ ይገብርሉ ኣለዉ በዓል ኪቦርናጊ ማለት እዩ ምክንያቱ ኩናት ማለት እንጌራ ስለ ዝኾነ ንዖም ኣብዚ ቢቢሲ ኣውፅይዎ ዘሎ ኣርቲክል እንታይ ዝብል ዘሎ ስርዓት ናይ ብልፅግና ኣብይ ኣሕመድ ይኹን ጀነራላቱ ዓበይቲ መራሕትናቱ ኣብ ኤርትራ ወራር ክገብሩ ኣብ ደገ ባሕሪ ከም ዘድልዮም ብግልፂ ድማ ዓሰብ ከማልሱ ከም ዝደልዩ ብሓይሊ ክወስድዎ ከም ዝደልዩ በቲ ናቶም ፊልድ ማርሻል ድማ 130 ሚልዮን ክሳብ 200 ሚልዮን ንኸይድ ዘለና ህዝቢሲ ብ2 ሚልዮን ኤርትራውያን ካብ ደገ ባሕሪ ክንዕፆ ይንኽእል ኢና ዝብል ዘረባ ብዙሕ ግዜ ድማ ኣፅዋሮምን ወታደራዊ ዓቕምታቶምን ብምርኣይ ተሓዲድ ብምግባር ናይ ኩናት ፀቕጢ ንምፍጣር ንኤርትራ ከጨናንቕ ዝኽእል ዝበልዎ ኩሉ እዮም ዝገብሩ ዘለዉ ስቴት ሚድያ ኣምፕሊፋይስ ናራቲቭ ኦፍ ሎሲ እዚ እቲ ሃገራዊ ሚድያ ድማ ዝኸሰርናዮ ዝጠፍኣና ባሕሪ ዝተወሰደና ብካልእ ሓይሊ ዝተመንጠለ እናበሉ ዓሰብናትና እናተባልካ ዝረብ ዘሎ ዘረባ ይረአ ኣሎ ብወገን ኤርትራ ብፍፁም ብከምዚ ክትጣላዕ ከምዘይትደሊ ንልኡላውነታ ዝትንክፍ ከምዘይተፍቅድ እዩ ዝነግር ዘሎ officials warned attempts to legitimize aggression as a red line with severe consequences እዚ ንልኡላውነት ናብ ደገ ባሕሪ ንክትጎብጥ ኢልካ ከም ሓደ ሕጋዊ ነገር ጌርካ ከተቕርቦ ትፍትን ዘለካ ንኩናት መዳለዊ ኣጀንዳ ይኸውን ስለ ዘሎ እዚ ድማ ዓብ ሳዕቤን ከስዕብ ዝኽእል ምዃኑ ትነግር ኣላ ኤርትራ ይብላ ኣሎ the Eritrean army cautioned Ethiopian leaders against leading their people into ኣብ ሓደጋ ከይወስዱ ድማ መራሕቲ ወታደራዊ መራሕቲ ናይ ኤርትራውን የጠንቅቑ ከም ዘለዉ ኤርትራ maintains mandatory national service ዝዓበ ኤርትራ ማለት እዩ ብሓፈሻ ኣብዚ ጉዳይ እዚ ኤርትራ ኢድ የብላን ግን ኤርትራ ሓዊስካ ምውንጃል ንቡር ስለ ዝኾነ ኢትዮጵያ ያ ኩናት ትደሊ ዘላ ንኤርትራ ሓዊስካ ምዝራብ ግን ዝለመድዎ ባሕሪ ስለ ዝኾነ እዩ ኣብዚ ሕጂ ተመሊስና እንተሪኢና ሓንቲ ብዚያ ዝብልዋ ዘሎ ብዛዕባ እቲ ኩናት ንስማዕ የምንሰማው ወደ ኤርትራ የተላኩ ዴሌጌሽን እንዳሉ ለአብይ ሽምግልና ተብሎ የተደረገ ጉዞ አለ ይሄ ተጨባጭ መረጃ ነው ያው አብይ ምንድነው ያደረገው ከቅርብ ጊዜ ወዲህ አሸማግሉን የሽማግሌ ያለ ብሎ መጀመሪያ ደብዳቤ ለዩናይትድ ኔሽን ሴክሬታሪ ጀነራል እንደላከ ያው ሁላችንም የምናስታውስ ነው ያንን ደብዳቤ በሰፊው ተዘግቧል ዩናይትድ ኔሽን የተባለው አብይ ይሄንን ነገር ጀምሯል ይሄ ከምሩ ነው ወይስ በኋላ መጣበታለን ለምንድነው ይሄ ነገር የተጀመረው ለምነው በጣም በዲቴል በኋላ መጣበታለን እንግዲህ ይሄ በኤርትራ በኩልም ምላሾች እንደተሰጡ ለዴሌጌሽኑ ምላሽ እንደሰጡ ያንንም መረጃ ይዘናል
ሕጂ እንታይ ዝበሃል ዘሎ እቲ ኩነታት ኣብይ ኣሕመድ ሽምግልና ይደሊ ክብል ሓያል እዋን ገይሩ እዩ እቲ ሽምግልና ግን ምንቲ ሰላም ይደሊ ስለ ዘሎ ከም ዘይኮነ እዩ ዝንገር ብዝተፈላለየ መንገዲ ነቲ ጉዳይ ክሽምግልዎ ይደሊ ይሓትት ከም ዘሎ ንዓበይቲ ሃገራት እውን ከም ዝሓተተ እዩ ዝነግር ክሽምግልዎ ጥራይ ዘይኮነስ ጉዳይ ናይ ቀይ ባሕሪ ኣዘራርቡና ፍትሕዎ ኢለ ንኣሜሪካ ንቻይና ንኩሎም ነጊረዮም እየ ኢሉ እውን ኣብቲ ናቱ ፓርላማ ገሊፁ ነይሩ እዩ እዚ ኤርትራ እንታይ ኢላ እዩ ዝብል ዘሎ ብዚ ብሕፅር ዝበለ ሳምራይዝ ጌርና ግዜ ሰይፍ ክንገብር ኤርትራ ከምቲ ወትሩ ኣብ ሶሻል ሚድያ ትፅሕፎ ዘላ ብመንገዲ የማነ ገብረ መስቀል ዝበለቶ ተመሳሳሊ ዝብል ዘሎ ኤርትራ insists that Abiy must end propaganda campaigns against Eritrean sovereignty ስለዚ ሓደ ካብቲ ቅድመ ኩነት ኤርትራ ንሉላውነት ናይ ኤርትራ ኣንጻር ሉላውነት ኤርትራ ዝግበር ዘሎ ፕሮፓጋንዳ ብህፁፅ ደው ከተብሎ ከም ዘለዋ ፃውዒት ጌራላ እዩ ዝብል ዘሎ ስለዚ እዚ እውን it might make sense ተባሂሉ ዲያ ተባህለን ብድሕሪ መጋረጃ ዝዝረብ ዘሎ እዩ ኤርትራ ግን ብግልጽ ትዛረቦን ትቃወሞን ዘላ ስለ ዝኾነ Abiy must publicly acknowledge that Assab is Eritrea's port ካለ ድማ Abiy ብግልጽ ወፂኡ ባዕሉ መንግስቱ ዓሰብ ናይ ኤርትራ ምዃና ኣነፂሩ ክዛረብ ክኽእል ኣለዎ ወላ እውን ንዑ ክገብር ክኽእል ኸውን ኣነ ነዚ ሰብ ዘኣምኖኒ ቀፂሉ እውን witness this commitments ከምኡ ድማ without this commitments Eritrea sees no basis for meaningful negotiation ስለዚ ብዘይ ዝክልተ ነገራት ኤርትራ ዝኾነ ይኹን ስምምዕ ወይ እውን ዘተ ትርጉም ከም ዘይብሉ እያ ትዛረብ እዮም ዝብሉ ዘለው strategic implication እዚ ኸ እንታይ እዩ the Red Sea and port dispute initiated by Abiy's rhetoric has heightened regional tensions and war risks Eritrea stance underscores that sovereignty recognition is non-negotiable. Yes, of course. The success of a failure of Ruto's negotiations will likely shape the trajectory for Ethiopia-Eritrean relations. ስለዚ again እዚ ሽምግልና ፈቲነ የለኹ ዝብሎ ዘሎ እውን እንትኾነ እንድሕር ደይ ሰሊጡ ኣብይ ኣሕመድ ወይ እውን ኩናት ኣብ መንጎ ኤርትራን ኢትዮጵያ ንምትግባር እውን ተኽእሎ ከልዕል ዝኽእል እዩ ስለምንታይ ኣብ ነዚ ዝገብር ዘሎ እውን ብቕንዕና ሰላም ደልዩ ከም ዘይኮነ እዩ እሱ ድማ ኤርትራ ሰላም ከም ዝፈተነን ዓለም ከርኢ ኤርትራ ድማ እምቢ ከም ዝበለት እሞ ኩናት እንተጀሚሩ እውን ብዓለም ደረጃ ክመፅኦ ንዝኽእል እገዳን ካልእን መግትእ ክኾኖ ይደሊ ከም ዘሎ እዩ ዝንገር ስለዚ እዚ ንሪኦ ዘለና ስርዓት ናይ ብልፅግና ማለት እዩ ንኩናት ዘለዎ ሸውሃት ኣዝዩ ዓቢ ምዃኑ ኢና ንርኢ ዘለና ብካልእ መንገዲ ድማ ነቲ ኣብ ደገ ባሕሪ ዝብል ኣጀንዳ እውን ይደፍዓሉ ኣሎ እዩ ንኣብነት ብወታደራዊ ዓይኒ ዝግበር ዘሎ ፕሮፓጋንዳ ብዝለዓለ መንገዲ ኢና ንሪኦ ዘለና እዚ ድማ ንዓሰብ ኢልካ ዝግበር ወይ ንባሕሪ ኢልካ ዝግበር መስዋዕቲ ንህዝቢ ንምእማን ዝግበር ማለት እዩ ነገር አለ የቀይ ባህርን ጉዳይ አንስተሃል እንደ ወታደር እንደ ባሪያስ እንዴት ምንድን ነው ሁለት ያላስ የማልደራደርበት ነገር ነው ቀይ ባህር አሁን ራሱ የተሰራ ያለው ነገር ስለ ቀይ ባህር ማንሳት ፖለቲክስ እንዲሆን ተደርጎ የተሰራ ነው እኔ ሁለት ያላስብም ከኔ በኋላ ያለው ትውልድ የተሻለ ትምህርት ቤት መማር አለበት ከኔ የተሻለ ትውልድ ሲያመው ደና ሆስፒታል መማር አለበት ዓለም ላይ ሌክዠሪ የሚባሉ መኪናዎችን መንዳት አለበት ደና ትምህርት ቤት መማር አለበት ሲያመው ደና ሆስፒታል መታከም አለበት ሌክዠሪ የሚባሉ መኪናዎችን ዓለም ላይ ያሉ ሌክዠሪ የሚባሉ መኪናዎችን መንዳት አለበት ስለዚህ የሆነ ሀገር ደግሞ ሲሄድ በስደት ሲሄድ ወይም በእንግድነት ሲሄድ ከአንድ ደሃ ሀገር እንታይ ዝብል ዘሎ እዚ ትሪዎ ገለ ካብቶም ፕሮፓጋንዳ ናይ ኣቢ ዘጋውሕ ዘሎ ወታደር እንዲ ድሓርካ ጭቁን የተገዲደ ከም ዝብል ነይረ ክብል ምምራኽ ምስ መፀት ከም ዝብሎ ዘሎ ኣብ ደገ ባሕሪ ወይ ቀይ ባሕሪ ዘይን ኣይንደራደረሉን ኢና ስለዚ ዝመፅእ ዘሎ ወለዶሲ ካባይ ንላዕሊ ሂወት ክህልዎ ኣለዎ ገና በሊዑ ንዘይሰትሲ ላጀር መኪና ክዝውር ኣለዎ እዩ ዝብል ዘሎ ክሳብ ክንደይ ኣብ ፋንታዚ ከም ዝነብሩ በዚኻ ትርኢ ኣብ ኣዲስ ኣበባ ዘሎ ኢትዮጵያዊ ብፍላይ ምስ ብልፅግና ዘሎ ናይ 95% ኢትዮጵያውያን ሂወት ኣይፈልጦን እዩ ወይ እውን ኣይሰማቕሮን እዩ ንሳቶም ዝሓልምዎ ከምዚ ንሕና ኣብ ደገ ዘለና ንሓልሞ ሓደ ግዜ ወድኻ ዝበለፀ መኪና ክዝውር ገለመለ ምክንያት እውን ነብር ኣለና ነው መኪና ኣለና ገዛ ኣለና ኣብ ገዛ ወላ ኣይነ ገዛዮ ኣብ ገዛ ክራይ ዝነብር ሰብ ኣሎ ግን መኪና ንክትገዝእ ብርቂ ነገር ኣይኮን ኣብ ደገ ተቐመጥ ኣለኻ ኣሚን ኣትሊስት ኣብ ስዊዘርላንድ ዝቕመጥ መኪና ንክገዝእ ምርጫ ዳኣሉ እምበር መኪና ዝኸብዶ ውሑድ ሰብ እዩ እንታይ ማለት እዩ ላጀር መኪና መጋየፅ መኪና እዩ ዝምነ ዘሎ ኣብ ኢትዮጵያ በሊዑ ዘይሰቲ ኣብ በረኻታት ብውግን ብስቃይን ዝመውት ህዝቢ ዘለዎ እዩ ብዛዕባ ኤርትራ ከመይ ትዛረብን ኢኻ ኣብ ኤርትራ መሰረታዊ ቀረባት ንኽረክብ ሰብ ወፊሩ ንኽኣቱ ሓሪሱ ንኽነብር ነጊዱ ንኽነብር ኢና ንብል ዘለና እምበር እዚ ዝብሎ ዘሎ ውሕዳት ሰባቶም ፅቡቅ ፀጋ ዘለዎም ክኾንዎ ክእሉ እዮም ትሱ ዝብሎ ዘሎ ግን እዛ ኢትዮጵያ
بناي صبصاب ناي علامات 89 عميتاوت زبا ابديق زباله دخلنا زلو هاجر مخا اكويناتن اغرغرن زقت زقتل زلو سب بمليونات زقصر كاب غزو تمزابيلو زنبرلا زلو سب ناي بلصقنا ناي لاجر مكينا كسورلو زخل سبي يزمن حلمي يزمن زلو اتا حلم ግን ካብ ሰበገሰ ይኮነ ምክንያቱ ኩሉ ሲሶም ዝብልዎ መራሕናቶም ዝብለዩ ንግሆም ምሸትን ኣብ ነፍስ ወከፍ ማይክሮፎን ዝሓዘ ሓድሽ ሕልሚ ይሸጠሎም ወረቅ ሕጅስ ገለገለ ሰብ ሰልቺዎ ኣሎ ሰብ እዚ ብጥዕኑ ዲደሎ ወይስ ሳከት ማለት ክትሕሱ ከለካ እውን እኮ ኣገባብ ዘለዎ ሓሶት ኣሎ ሰይልካ ኣብ ውሽጢ ሰከንድ ዲባንክ ክኸውን ዝኽእል ማንም ሰብካ ግንፅል ኣቢሉ ክረኽቦ ዝኽእል ሓሶት ጌርካ ሰብካ ተተታላይ ትኽእል ኢኻ እዚኣቶም ንቡር ገይሮም እዮም ነዚ ب2100 ሕጅብ ብ21 ተባሂሉ ዘሎ ድሕሪ ለሰይ 75 ዓመት እዩ ፅንሒ ኢሉ ዓለም ሰባተኛዋ ኢኮኖሚ ትሆና ድሕሪ 75 ዓመት ኣብ ዓለም ካብ ዓለም ዘሎ ሃገራት መበል ሻዕባይቲ ክትከውን እያ ይብለኩም ኣሎ ሓዚ ቁፅሪ በዓለም በ2040 በ2050 ብዙዎቻችሁ ስላላችሁ ታዩታላችሁ። የዛሬ 6 ዓመት ማክሲመም ኢትዮጵያ በአፍሪካ ሁለተኛ ትልቁ ኢኮኖሚ ትሆናለች። የዛሬ 10 ዓመት በአፍሪካ አንደኛ ኢኮኖሚ ትሆናለች። ምንም ጥርጥር የለውም። ይሄን ለተከበረው ምክር ቤት በከፍተኛ እምነትና ኩራት ልገልጽ የምፈልገው ጉዳይ በ2032 የኢትዮጵያ ኢኮኖሚ ቢያንስ ከአፍሪካ ሁለተኛው ኢኮኖሚ ይሆናል። anyway ባዕላቶም ሼር ትገብርዎ ዘለዎ እዮም ክንደይ ክኾኑ እዮም እቲ ሕልምናቶም ፀገም ኣይምኾነን ግን ዝበፅሕ ህዝቢ ናይቲ ሃገር ኣብ ምንታይ ደረጃ እናሃለወ ኣብ ከምዚ ዓይነት ፋንተዚ ንኽነብሩ ስኽፍ ዘይብሎም ሃገራት ኢና ንርኢ ዘለና ንዓና ኢትዮጵያ መበል ሻብዓይቲ ትኹን መበል ካልኣይቲ ትኹን መበል ቀዳመይቲ ትኹን ኣነ ከም ጆርጆ ይግበረሎም ይስለጦም ጥራይ ዝብል ወላ ሓንቲ ሕስደና የብለን ሕማቑን ኣይስማዓንን እዩ ወሸለ ኸማን ሰሊጥዎም ጥራይ እንታይ ዘላነ እዛ ሃገር እዚኣ ዘለዋ ሜንታሊቲ ናይ ግበታን ናይ ዓብለል ገብት ናይ ሄጀመኒክ ambitionist ጠጠው ክብል ክኽእል ኣሎ ካብ ሓሊፍካ ብሰናይ ጉርብትና ኣብ ጎረቤትና ዘላ ሃገር ፅቡቕ እንድሕር ኮይኑ ደስ ይብለና ኣነ ከም ሰብ ማለት እዩ ከም ህዝቢ ሲ ፅቡቕ ንኽረክብ ዝፅላኣኒ ይኮነ ህዝቢ ኤርትራ ፅቡቕ እየ ዝምነ የሉ እምበር ኤርትራውያን ፅቡቕ ስለ ዘይረኸቡ ሲ ወይ እውን ፅቡቕ ነገር ስለ ደንጎዮም ሲ ጎረባብትና ድሕሪት ክምለሰሎም ዝብል እምነት የብለኝ ሱዳን ወሪዳቱ ዘላ ማንም ኤርትራዊ ዝሕጎሰሉ ጉዳይ ኣይኮነን ስለዚ እዚ እቲ ዝገብርዎ ዘለዉ ሸፈጥ ንመለስ ኣብቲ ኣቐድም ኣቢለ ዝሃብኩም ከነተሓሕዞ ስለ ዝደሊ ዘለዎ of war over Red Sea access and asked outsiders to help mediate. However, by late October, Ethiopia is warning the UN that Eritrea was preparing to wage war. But days later, President Isaias Afwerki goes to Egypt and meets with Abdel Fattah al-Sisi in Cairo, where Egypt again affirmed Eritrea's sovereignty. And on November 6th, Afar officials accused fighters from neighboring Tigray of cruising into Megale district and shelling civilians. These steps, mobilization sharp statements, regional optics, and a living incident explain why war talks persists. But is it even necessary? Ethiopians and Eritreans share languages, faith, traditions, families, and trade. The modern rupture in political 5 years after independence, the 1998-2000 border war killed tens of ስለዚ እንታይ እዮም ክገብሩ ዝፍትኑ ዘለው እዞም ሰባት እዚኣቶም እቲ ኩናት ከዋፅኦም ከም ዘይክእል ተረዲዎም ኣሎ ምናልባት ኣብዛ ዶክተር መልኪሳ ዝበላ ሓንቲ ካልይቲ ሰግመንት ናቱ ነይራትና ስለምንታይ ኣቢ መንገዲ ዝቕይር ዘሎ ስለምንታይ ከምዚ ሰላም ዝደሉ ዘሎ ዓይነት ኣገባብ ዘምፁ ዘሎ ካበይ ዝብገስ እዩ ንዝብል ለመስራት የሚሞክረው ኣብዚኣ ታሳመረ ጥራይ ከስማዓኩም ንምንታይ እዩ ነዚ ሽጣራ ዝፍትኖ ዘሎ ንዝብል ሽግር ስለ ዝገጠሞ እዩ ታክቲካዊ ዳ እምበር ሰላም ስለ ዝደሊ ይኮነን ይብል ዘሎ ምናልባት ካብቲ ንሱ ዝበላ ካልእ ግዜ እውን ገሊፅና ነርና ንሕና እንታይ ዝብል ዘሎ a peace push for negotiation is widely seen as tactical and not genuine peace building ስለዚ ንግዚኡ ሽግር ኣጋጢሞ ስለ ዘሎ ኤርትራ ድማ ኢዳ ንኽትሰሓበሉ ወይ ኤርትራ ኣብቲ ኩናት ንኸይተኣቱ ወይ እውን ዝኾነ ይኹን ናይ ኤርትራ ፀቕጢ ንክዝሕለሉ ዝገብሮ ዘሎ እዩ ገለ ካብቲ ዝብልዎ ዘሎ ሚሊተሪ ዊክነስ ንኣብነት እንታይ እዮም ዝብሉ ዘለዉ ኢንተርናል ኮንፍሊክትስ ምስ ፋኖን ምስ ሸነን ዝግበር ዘሎ ኩናት ዓቕምታቱ ኣዝዩ ድሩት ከም ዝኸውን ገይርዎ ኣሎ ካልእ many soldiers are dead captured and missing ስለዚ ብዙሓት ወታደራት ናቱ ናብ ክልል ኣምሓራ ዝኣተዉ ጠቕላላ ብሕማቕ ስዕረት ተዋሪዶም ከም ዘለዉ ወይ ሜቶም ተታሒዞም ከምኡ ድማ ኣበይ ከም ዘለዉ ዘይፍለጡ እውን ኣለዉ ናይ ተተኳሲ ናይ ኣሚኒሽን ሕፅረት ኣጋጢምዎ ከም ዘሎ ብሰፊሑ ይዝረብ ኣሎ ሪሰንት ድሮን ከምኡ ድማ ካልእ ዋላ እቲ ድሮን ዝኣምነሉ ዝነበረ እውን ተሃሪሙ ስለ ዝወደቐ ኮንፊደንስ ናቱ ተተንኪፍ ኣሎ ስለዚ እዚ ብወታደራዊ ዓይኒ ክረአ ከሎ ብቁጠባ ክረአ ከሎ ድማ ኢትዮጵያ ላክስ ኢኮኖሚክ ስትሬንግዝ ወታደራዊ ቅልፅምናታ ወታደራዊ ዓቕምናታ ኣብ ከቢድ ኩነታት ከም ዘሎ
يزنقر زلو لذي even within the prosperity party discussion is acknowledged لذي ولا أبتبل سجناز بحالون نتكونتات كم بوصل زخالو كواز كم زي كل contradictions with مس إمارات ون زجراجو حسابات يلعل كم زلو يزنقر زلو in reality Ethiopia is أبي reassured the UAE بحفشة إمارات سقطت قبل الخمسة لا نسجن تكونتات متأممان كلي وخمسة لون تاع UAE ونبعلا نتكونتات داق مجمد كتقبل له ويون بتزغير زلو progress يعني أبي زي حقوست بمخانة كاله calculation كتقبل كم تخلوني يزجمات سلازي بحفشة نايرترا كونتاتون قبل اليو إيرترا دلونا كم زلوا حيل خمسة لوان سلازلو زلوا دما توساخي سقط خين ولا مالتي كل زين ريو زلنا دما نتيك قبروز دل زلو عندرا ويون نتيك فتنوز دل زنبرة أجباب داق مجمد نخجبر سقط غيره الخمسة لو يزنقر زلو نسوز دليو بغلل زبالة كينات كعوات يزدلي أتزلو كنتات قد أيقونان كعوات نتاسلت أنو نكعقبون كبيت كوين وخمسة لو يزنقر زلو سلازي أبي أحمد داق ما recalibrate كجبر نسلام زدلي زلو خالوت كيلاتاتون كرو خلص قدايزي نتقراي بينك حرمي دل سلازلو مسير ترا زلو قداي تطاون خبللو زفتنو زلو تاكتيكي ونزبللو انتاي زخا مسير ترا سلامي دللو مسير ترا كويناتا يدلينني بمبال إيرترا بعالم درجة أبناي نيغوسيشنز قداي كتوامو شعو وشت أو قداي ناتي بعلي فتح اللغة بمبال نتكونتات بعلو كمززو بعلو كتقملو بعلو نعوز خون مواصق خجبر كم زليز نقر زلو بزحات كن نتي قداي ببزح من قديم زارب وزلو نعبنت أتي تبل تقنا زلو وتحضر عقمي تداقي مولو خم زلو نسدما جزية شميتو وتحضر عقمناتو كبرات عدا الخم زلون حدش سلطين ديو حدش نقرات جزيديو قال جزية جزيو حيلو كأربلو زخل من قدي ينادو كم زلو يزنقر بقول من قدي إيرترا نزوك نتاتزي أقالي لاك تريوي تخلنا تتقاقامي إيرترا تبوزلا مجلسي بالأولى والنتا بفلسو كتدرادر ويوم كتزرارب دليت كم زي بالله الأولى والنت زي تنكفارست مخانو ولا جبتي بتتقاقامي نزا زربازيا يوم تزارب زلو سلازي نا إيرترا كونتات إيرترا ناس النتا ويوم الأولى والنتا بزخونة يخون من قدي كتنكف كم زي كل إيرترا دما نزخونة يخون الأولى والنتا زتنكف كونتات دلونت كم زلو هذا ما ينقرالو بوغن جبت تمساسالي برتع زخونة متنكقتا أنصار عبيد ما تزلو سلازي بقداينا بحق ترى كنا بقداينا نيلز قبرو زلو تأخذ دما مغنياتو كابتي نا أباي وصاي كال أبكبابت أن أبكل الأمحرة نا إيريجيشن ديجاتاتي قبر سلازلو نعوون أمثيلهم ساتون ترير زخونة متنكقتا أم حلالي فمالو سلازي جبتو تقبرو زلا سوماليا توزو زلا إيرترا توزو زلا السودان تخدو زلا كل نجار أتحس كتاريخايو أبي is in a deep trouble تي أنكو كتحنو يلوز حسب زلا إمارات دما كتحنو ديا يتحنون نفسه زخالي أرسيو من البعض كابتا أرسيتي حنت نجار تراي وسيخة حل في مغنياتو هذا كابتي زكاية زلو كنتات أمونغو إماراتن أمونغو سودان دونالد ترامب مبز حلفة قدانا السودان مفتحك قبرو ليه ويون قال نجار كريا ليه يلو تزاريبن يريو وزو قداي زدما نابيك بتسخ الخون كن من تاي متتتاونا أمريكا كل خون زبل زربان يرو انت خونه السودان أب بمنقدي جنرالا البرهان كم زقلو تطو أتي زقبر زلو كنتات بزح زوات كم زي كونه يوم زنقر زلو إمارات أمازيزا أنصار السودان كم زخون كقبرت فتن كم زلاي زنقر زلو Sudan now, where the army chief Abdel Fattah al-Burhan says the latest truce proposal from mediators is the worst yet and unacceptable to his government. Burhan says the group of mediators, known as the Quad, remain biased as long as United Arab Emirates is a member. But he welcomed peace efforts by Saudi Arabia, which has also urged US President Donald Trump to get involved. Hiba Morgan joins us live now from Khartoum. So Hiba, now that Burhan is rejecting the US call for truce, what are the prospects or even biased? كم دريز لنا جنرال البرهان نتي بأمريكا زغرب زلو قداي نتي قوة كم زلو إيزن قرزلو تي نتي قوة زلو كنت هدما تي قد ما كنت بمزي مسات بلوس متزلو ولا وين دونالد ترامب نبعلو بإمارات تجز أسف سلزغونه بزعو جنزبين بس يرون له أبتنا يقولوا تكالات سلزي أنصار إمارات كجف ترير مركز إنه هو ست كبير كون زغل يوم زبل زلو بحفشة البرهان أبتنا يشمقلنا أبتو كواد زبال زلو إمارات كتاتي قباني مغنياتو إمارات أبتو كوينات إيدزلو هاقريا سلزي أبتنا يشمقلنا مدرخ كتاتي بلا زبل مركز كلهم كالي من أمريكا
ፖሊሲ ድማ እንታይ ይሓትቱ ኣለዮም ዝብሉ ዘለው ጀነራላት ናይ ነቲ ሰራዊት ናይ ሱዳን ንኽፈርስ እዮም ዝሓቱ ዘለው ስለዚ እዚ ድማ ንዓና ዘዋፅ ኣይኮነን ዝብል ኢና ንርኢ ዘለና ስለዚ ብከምዚ መንገዲ ክቕፅል ኣይክእልን እዩ ዝብል ዘሎ ምናልባት እታ እንኮ እኳ ክንብላ ንኽእል ኢና ሱዳናውያን ኣብዚ ጉዳይ እዚ ንRSF ኣብ ኩናት ይስዕርዎ ኣለዉ እዮም ብጀካ ዝሓንደበታዊ ኣብ ገለገለ ዘጋጥም ዘሎ ኩነታት ሰራዊት ናይ ሱዳን ኣብ ብዙሕ ቦታታት ሕጂ እውን እንተኾነ ድሕሪ ናይ አልፋሽር ኣብ ብዙሕ ቦታታት ይስዕርዎ ከም ዘለዎ እዩ ዝንገር ግን እቲ ኩነታት ድማ ኣሜሪካ ዋላ እኳ ዶናልድ ትራምፕ ነዚ ጉዳይ እዚ ብናይ ስዑድያ ጠለብ ብዙሕ ክገብር እየ እንተበለ እቲ ኢማራት ዝበሃል ዘለዎ ረብሓ ክሳብ ዘይተቐየረ እቲ ኢማራት ድማ ሓንቲ ቪድዮ እውን ርኤ ነይራ ኣብ ካልእ ኣካይዳ ፖለቲካዊ ኣካይዳ ናቶም ጌጋ ምስ ፈፀሙ ካብ ጌጎም ዝእረሙ ይኮኑን ምናልባት እዚኣ ጥራይ ስምዕዋ ብኣጌርና ኣብቲ ናይ ኢንተርናሽናል ብሕፅር ዝበለ ክንሰግር ኢና ideology natom tetradikha btami zihgzaka khadrdom the Baniyas, which is the original tribe from which the Al Nahyan come from, they come from the inland of Arabia, right? They're Bedouin tribes from the inland. They're very different from the tribes who were living on coastal areas like in Dubai, for example, or in Qatar, or other parts of Arabia, who were more pragmatic, who were more tolerant, more open-minded. The Bedouins, the Baniyas of Abu Dhabi, were the opposite of that. It was all about masculinity. It was force. It was very transactional, never very transformational. And they're very transactional in the way that if you hit them once, they'll try to hit you double as hard. Everything is about retaliation. It's about pushing back against resistance, even if it's not smart. It's not acting in and this is what we're seeing right now with all that criticism that's being thrown at the Emiratis from all angles, from Western partners, from the media, where instead of acknowledging that they've made a mistake, instead of acknowledging that this is not going anywhere, they're doubling down. Instead of backing down, they're basically doubling down, and that is part of that mentality where زربا ምናልባት I hope ኣብዙሓት ሰባት ክትበፅሕ ተስፋ ገብር እንታይ ዝብል ዘሎ እቲ ናይ ኢማራት ብፍላይ እቲ ናይ አቡዳቢ ንግስነት ንዓታቶም ታሪኻዊ መጻጻናቶም ኣብ ግምት እዩ ኣንሳቶም ቶም ዓሌት እቲያቶም ብመሰረቱ ካብ ውሽጢ መሬት ዝመጹ ካብ ገማግም ባሕሪ ዝቕመጡ ዝነበሩ ይኮኑን ኢሉ ብግምት ኣሉቶም ናይ ዱባይ ይኹን ናይ ስዑድያ ናይ ቀጠር ኩሎም ኣብ ገማግም ባሕሪ ስለ ዝቕመጡ ኩሉ ግዜ ምስ ካልኦት ሓይልታት ምስ ካልኦት ሃገራት ካብ ጥንቲ negotiation na gabar kana ተረዳዳኻ ናይ ምኻድ መንገድን ልምድን ዘለዎም ባህልን ዘለዎም እዚኦም ግን ሓንቲ ግዜ ጌጋን ተፈጽሞም ነቲ ዝሰዓረና መሊስና ሓይልና መጽና ክንቀትሎ ለና ዝብል ሜንታሊቲ ዘለዎም ስለዚ ካብ ጌጎኦም ላይ መሃሩን የሚሉ ተሳዒሮም ኣለው ስዕረት ንሰጋጥመካ ዓለም ሙሉ ጸቕጥ ትገብረሎም ኣላ ክንዲ መንገዲ ዝቕይሩ ከም በሓድሽ ሓይሊ ገይሮም መጽዮም ነቲ ጸላይ ክሰብሩ ወይም ዝደልዩ ካላይ እውን ይብል ኣብዚ ኢንተርቪው ናውትና ወሕያ ንሱዳን ስዒሮም ሓደ መንግስቲ ክገብሩን ዕላማ የብሎምን ኢሉ ኢማራት ከመይ ይኮነን تهاجر فحك تبليهم زدلين بر نساتهم سعيرهم أب كرتون كف قبلي دليلهم أنا أب كرتون من جنس تماتيو كانوا تهاجراتهم كماتيو أرسيف نبين إن تحريزهم ما جن كله هاجر يمتسني لازم نبينهم دعاهم كانوا دليلهم بر نتهاجر كم بحد الشرعات كير كون أب تمن جنسي مسيح كمون مدام يبلون أب ليبيا كميو أب يمن كميو أب ليبيا كميو كجري مع السودان تمساساليو نابله نتسايكولوجي زنقر لازم كنا منتاي كبيت زخنة psychological بده كم زفتر زول لما تبغى يريد زارب نغزر. The US and Ukraine say they have agreed to work on an updated and refined version of a peace plan put forward by Washington after a day of high-stakes diplomacy in Geneva. The White House described the discussions in Switzerland as a significant step forward, while Ukraine's President Volodymyr Zelensky said there were signals that President Trump's team was listening to Kyiv. U.S. Secretary of State Marco Rubio on his way to meet Ukrainian and other European officials in Geneva earlier. እንታይና ንሰምዕ ዘለና ኣብ መንጎ እዘን ሃገራት ዝካየድ ዘሎ ኩነታት ካብ ግዜ ናብ ግዜ እናተቀያየረ ይመጽእ ከም ዘሎ ኢና ንርኢ ዘለና ንሱ ድማ ኣሜሪካ ብጉዳይ ናይ ዩክሬን ምስ ራሽያ ኣብ ጀኔቫ ፍሉይ ርክብ ተኻይዱ ከም ዝነበረን ኣብ ሓፂር ግዜ ክውዳእ ስለዝደልዮ ዘላት ኩናት ትፈጥሮ ዘላ ጸቕጢ ምስ መሓዙታ ኤውሮጳውያን ምስ ዩክሬን እውን ኣብ ከቢድ ወጥሪ ፈጢሩሎም ከም ዘሎን ነዚ ድማ ሓደ ምስ ራሽያ እውን መርገጽ ንኽትቅይር ገለ ነገራት ንኽትቅይር ንሳ ድማ ዝያዳ ነቲ ደልዮ ዘላ ንዩክሬን ታ ዓይነት ቅድመ ኩነት ክትባህ ከም ትኽእል ዩክሬን ክትቅበሎ ትኽእል መድረኽ ክትፈጥር ትኽእል ዶ ንዝብል ዘሎ ብፍላይ ብወገን ኤውሮጳ ብዙሕ ጸቕጢ ይፍጠር ስለ ዘሎ ንዑ ንምባል ተባሂሉ ሓደ ዋዕላ ተኻይዱ ነይሩ ኣብ ጀኔቫ ናይ ኣሜሪካ ልኡኽ ብማርኮ ሩቢዮ ዝተሰነየ ነይሩ ገለ ካብቲ ንሱ ዝበሎ ድማ ዝበለፀ ፕሮግረስ ካብ ዝሓለፈ ኩሉ ርክባት ዝሓሸ ውፅኢት ዘምፅአ ኩነታት ኣጋጢሙ ከም ዝነበረ እዩ ዝነግር እስከ ንስማዕ እዩ
We're able to go through some of those items now, point by point, and I think we've made good progress. Our teams have now gone to their rooms as we're working on some of the suggestions that were proffered to us. So we're working through making some changes, some adjustments, in the hopes of furthering narrowing the differences and getting closer to something that both specific items in the latest version of the proposal, because frankly, by tomorrow or the next day, that may have evolved and changed further. And but I can tell you, I guess that I feel very optimistic that we can get something done here, because we made a tremendous amount of progress today. That positive tone was echoed by the head of the Ukraine. حجي انتايو تي زبحال زلو States are very comfortable. بحفشا أتكسي كام عربايان هجرات بتدقاقامي زلعال زلو نجار انتايم زلو زلو أمريكان يوكرين قحفاتها نناي راشاك المكونات كل دليتات أماليها نتكينات ودو دلا زبل زربايو حدا كابتي إيروبايان دونالد ترامب نمقطع وين دونالد ترامب بدهون مفتعر زتقامو زلو تاكتيك دما نيوكرين تا عينة سكيورتي جارانتي كتبات تخل زبلي من البات نيوكرين مريت قد في نزو كنتات كله قديفكم أفتي إسرائيل شو منتن بتاع زلو زبحال زلو يوكرين مريسا كتداخم زجبر تقينو راشا دحر جزية زخوني يخون سجم تنتوسيدا انت عينة جبر ملسي انت عينتنا أمريكا جارانتك وهابي خل خوني يمزبلو سجربنا أمريكا جارانت خز منديو كميلو زحت تسبيع لنجنيا somehow قبول غير كحط وزدسو سمعوهم تم أوروبيان وريدوهم زلو كنتاتن أنا بباناتهم points that the US has put forward to Ukraine, with some discussion as to whether those are actually written in Russia, but nevertheless, we're now hearing some counter proposals coming through. So let me put some of those through you. European counter proposal, the first one, Michael, Ukraine to receive a US guarantee that mirrors NATO's Article 5. That seems pretty important. Credible security guarantee. That was it. I think it was point 2 or point 3. That's all. And that's a huge issue for Ukraine. If Ukraine is to give up a lot of its sovereignty, its territory, a lot of its right to defend itself, then what is the credible security guarantee? And the Europeans saying, okay, well, if the United States is prepared to give it something like an Article 5, a bilateral article. So دائما زبل زلو كم تاريخهم مابزي انتايو تكبر زلو نزبل زربا بفلاي بوغن أوروبا أنا بأمريكا زغرب زلو دحري يوكرين كندزي سقطت تقبروا لهم انتايو كم قبر ملسن سخاتكم كنت قبروا تدخلوا نزبل دونالد ترامب بقلت تزاريبي وبتصحفون نجيريو تكوينات ناتي كوينات هيكونن أنا يكون كون زحتتلو سلازي زكوينات زيت تتوكل له زكوينات زبقسكم دا بايدن ديمقراطسن أب إسرع أنا بريزنت تمريز أخلوهم نتمرج سريعكم لبايدن هذا يبكم بعالكم زبقسكم وكوينات سلازغونكم أنا زحتتلي لن كل زكاة علىكم غيركم معات أصوار هيبكم معات نجارات غيركم تكوينات نوال حدا يخيد يلن سلازي حج كودات رايز اللو كالز جبر نجار يلن أنا دم بز مثلا نكود دايد اللو يوكرين زلنسك نزع أنا زبلو زلون تداي تقبلوا أنا إيديك سحبي تدلي بعلي واقعيو أبكون النت مسئنا دم ما يلوم ندحر يوكرين نزع أنا حج زبون زلون داي تقبلوا ما عمت تتقاليسهم نتيجة بوتين كوزز بعض المرات لعلي يكوس دلهم بمبال نجروا زي ما أنت عايز نجر زي أمريكا تقبروا يبلكم أوروبا ما زازر بازيا بوتين كسم على ما يدلني فلود إندي تمستيرجن أمريكا بأفاق في تاكم وقت بالكلا أمانة يدسمعهم وهنياتو ويكنس ناتهم دخامنة ناتهم كفلة الله ما يدلني أمريكا أتجوك ما بقولكم على لهم تبلهم دعاية مزدلين بر ولا حنت أغمية بالكم أنا زبلون سمعوا أنا زبلون تدي سمعكم لما نبتبص حوية بالكم كبلوهم كله بتعامي يدسمعهم سازي دونالد ترامب لما ناتهم سمعيتات كتعانا قد جزية زتف مراحل كم زي كونه يوزنجر سلازي بزن رياضة لنا دونالد ترامب نزكو دايزي بزخون يكون واقع نكودو ويونخقد فو دلونات كم زلو يزنجر زلو أوروبا جن دلونات يبلومن زل نسك لما زيارة أوروبا ينقل جبرنا بله تقط جبري دفتن دلو and at the end of the day انتايك جبري ونابيك بتسعيو نجزية زقدف كوينو it's a very very نعلم سحد نجار يرجع له أمريكا أمين كمتاو كبيد مخانو أمريكا بعلا أبزيتو دوليس أجميتياتك أبتس أجمنا تقومات عكخلا إذا تحتي بقول بايلات كات كيت خل حجر مخانا دقي ما رجع جيمنا هنا الرجالنا أتزعم جلا حجرات بفلا ديمقراطية بهالحجرات نابنة يوكرين بدليت هذه أبزات يعني لكم ناو الديمقراطية بالتمر جاماني بلاي جيرم نتن الصومز دلي وأجندة إيشي لو خجل جلز خل سبب بوليتيكا يمسو السدما نتحجر كم زمرح زلو خينو نتوسانة تاتي جبر زلنسك بعلي فلت نيرو يوكرين حدا قاعد كام خان بعلي تجاري بيقومينو أبي إسرائيل سلام كل تنتقينات كودو يغل نيري جد نتقينات كان ناوحو كم زجددون وتصيت ناتو دما
إذا بلعلي يوكرين وريدو زلو السمو خانو سلازي أمو داتا ناي وصاي بوليسناتكا ديمقراطي زبالكا زيادة دفتوا بخمزة إيكا إتيقا بوليتيكا مانيبليت نخد قورة زغالة لي معناته حد جنزب زيد ليك مريج أنا يكالا هاجر تويست نخد قبره مجمريا سوشيال ميديا هتقو عصر لك إنترنت ناي سوشيال ميديا دما زعبي كفال مني تقو عصر أمريكا تقو عصر سلازي مايكروسوفت بلو فيسبوك بلو حجون تيك توك أوروبا زلو تيك توك كفالنا تبلو انستغرام بلو زخلو جوجل بلو اي ارتفيشال انتليجنس كلاتهم تكنولوجي كامباين تاع امريكا تقاصر سلازي امريكا نتو دلي نجر مانيبليت نخدجبر اعمل لوا قبل علي دما نتو ديمقراسي دما تخلاخليت ناي ديمقراسي مخانا خاص نفسها سند شتتا ابت ديمقراسياتي خدليت كتجبر اما وداتا ግን ولا تي نجر مسترداكا صبوق يركم سولت كسبون سولتو تجبر نجر وني بالكا سلازي امريكا على ما هريمه ብዙሓት ጿር ሸይጣያ ንኤውሮጳ ካብ ራሻ ፈልያታያ ንራሻ ኣዳኺመያ ድሕሪት መሊሰያ ብቁጠባት ኣዳኺመያ ንዓይ ስጋኣት ኣይትኾነን እያ መወዳድርታ ኣይኮነትን ኣብ መንጎ ኤውሮጳን ራሻን ዘሎ ዝምድና ድማ በቲኸዮ ክዕርይዎ ተኮይኖም ድማ 23 ዓመት ከድልዮም እዩ ስለዚ ኣነ ካብዚ ጉዳይ ዝወፅየ ናብታ ቀንዲ ፀላኢተይ ዝኾነ ቻይና ናብ ኣየ ፎከስ ክገብር ኤግዛክትሊ እሳ ስለ ዝኾነ ድማ ነዚኣ ጀሚሮም ኣለዉ ሕጂ ማለት እዩ that if China were to ever invade Taiwan, would create a survival crisis for Japan, and the Japanese self-defense forces would have to get involved in some way or another. This one remark by the Japanese Prime Minister has triggered major tensions between Japan and China, tensions that are being compared to what happened way back in 2011. كم نريد زلنا أتاقداي كاب يوكرين أب جابان سجيرة هم زلنا خلينا نبب نخل جابان بغدا أبز حلفة بحداش مراحيت زي اللي زربات زاريبا أب وشت أو بوليتيكنا تشاينا إذا كنت كم دلي بزجمرة تمن قدي استفترة وتري نازل على درجة ديب وحجر ما ميسايلات أب جماعم بحري كتجبر تحسب كم زلا أبتي آيلاند سالوا دسيتات اللوا أبتك تشاينا زلوا أبو وتهدروا عمي كتقمت كم تخليات نقر زلا زد ما ماليسون تتنشن نفس قدر دوسديو مفتط أمريكا مخان مالتيو لك جابان دو كوريا نا يوكرين بوتاك حزاز خلان قدم تا تايوانيا نيكس يوكرين از بالنيرو جدما نتنا نيكس يوكرين ميبي بخميكن ردونغل تايوان تا يوكرين نا كبابنا اسيا خد كون تخل ندحر خوينا بولاند بتي قند كوينات مس راشا زغزغز بولاند دما ميبي جابان كونيو بتكالن كوينات زغزغز دما سمي دبو كوريا كون خل سلازي فيليبين كاوسكا سلسة زيادة نابتو كينات حقب قبن خبلا سنسرح حلن زلويو زي وصيت ناتو دما زين ريا زلناي Escalating sharply over Taiwan, Tokyo has rejected Beijing's claims that its position has shifted even as China threatens resolute self-defense against Japan in a formal letter to the UN. Let's bring in our China correspondent Mimin Lo. Mimin, Prime Minister Sanae Takaichi and Premier Li Qiang, they were in South Africa for G20. Were they engaged? To what extent were they able to talk? Well, Takaichi was pretty much keeping her distance away from Premier Li. We knew ahead of the meeting that Premier Li, that China was not planning to speak or to organize a meeting between Li Qiang and Takaichi. And ahead of that as well, China had cancelled. Exactly. comes in رياض لنا كلت يوم نا China أب مراحي تي Premier نايتا هجرن نا Japan Prime Ministerن أبت بوتا نا G20 مسيوم نيرم كرا خبيدا ليون كزرار بيدا ليون exactly this is a classical case اتنجرنا بحماق نجر نخيط زهندس اللو كنتات مغانون سلازي نشم قلنا دلونت يلن هند بتسبقسا كم زي كونه دما بزينا نفلت اتبلان already بدحر مقارجة استسرح مخانون tension is نقطة زجبر كم زلون سلازي أمغو China and Japan زكاية زلو كنتات نريو زلنا دايما داي تبايلو نابكالك شناخر يمرس كم زلينا نردلنا. Calling for dialogue and also dismissing China's claims that Japan is changing its position on Taiwan, calling it completely baseless. And this comes after China had submitted a letter to the UN in order to rally support for its position, saying that it's vowing to take resolute self-defense if Japan dares to intervene militarily. So tensions are escalating, and in the meantime, the Chinese embassy in Japan also wrote a text on X saying that China has the authority to defend itself without needing UN approval by citing this enemy status clause. Japan is vowing to take. بحفشة كم نريو زلنا أمون جزيوم كلتا حيلتات كلتا عبيت هاجرات ناي كتبانا إيسيا زخونا جن زيادة تي أجندة أمريكا كساكن دي كتسألهم تخلي خاجم بالحناتهم كم زيو
زدليهم كينات بعلم ما يكون زواجوه سيت زقرنا أمريكا نكر أمريكا إن عمتات حيال كينات خصوص زلاكم نتشاينا دما بجابان بكالو تابتك عزلو إسيان غيرا كتداخما دحريا جابان أمريكا كم ردائت كوينات كتاتو ስለዚህ እዚ ንሪዮ ዘለና ክላሲካል ኬስ ጉዳይና ጃፓን ንቻይና ኮንቴይን ንምግባር ዝተኸየደ ኩነታት ኩሉ ስለደይ ሰርሐ እዚ ሃንታይና ንርኢ ዘለና ኩሉ እተፈተነ ኩነታት ስለደይ ሰርሐ ኣብዚ ዋን እዚ ናምታይ ደይብሎ ናብ ወታደራዊ ኩነታት ሰጊሩ ከም ዘሎን ጃፓን ድማ እቲ ቀዳምነት ተራወሲዳ ወላ እኳ ኣብ ቁጠባ ብዙሕ ስምብራት ይወርዳ እንተሎ ድሮ እቲ ኩነታት እቲ ቴንሽን ንላዕሊ ገፁ ንክኸይድ ይድፋኣሉ ከም ዘሎ ኢና ንርኢ ዘለና ኣብ መወዳእታ ድማ እዘን ክልተ ሃገራት እዚኣተን የንቲ ኣብ ናይ ኣሜሪካ ንቻይና ናይ ብሓቂ ክትዋጋኣ እንድሕር ኮይና በይና መፅያ ክትዋጋኣ መደብ የብላን ንጃፓን ንደቡብ ኮርያ ንካልኦት ተጠቂማ ንዓታተን ቅድመ ግንባር ጌራ ምሰን ንዓን ከም ትረድእ ዘላ ንዓን ከም ትጠቅም ዘላ ጌራ እንተኾነ ንቻይና ክፅዕራ እንተዘየለ ንቻይና ከተዳኽማ ወይ ከተድሕራ ክትመርፅ እያ ንዑ ክትገብር ከላ ግን ዘን ጃፓን ይኹን ካልኦት እውን ኣፀቢቐን ክድሕራ እየን ማለት እዩ ስለዚ ኣሜሪካ ጎብለል ኮይና ክትቅፅል እንተኮይና ነተን ኣብ ከባቢ ዘለዋ ንኣጀንዳ ድልዋ ዝኾነ ሃገራት ንዓታተን ገንሸል ጌራ እዩ ክኸውን ዝኽእል እዚ ንሕና ክንዛረበሉ ከለና ቅድሚ ሰብ ተረዳእና ወይ ገለ ከይመስለና ቨሪ ቨሪ ኢዚ ቱ ኣንደርስታንድ ብተደጋጋሚ ዝተረኣየ ነገር ስለ ዝኾነ ኣስተውዒልካ ምርኣይ ዘድልዮ እዩ ግን ናይ ብሓቂ ኣብ ከመይ መድረክ ከም ዘላ ተዓለምና ንክትግንዘቡ ጥራይ ኢልና ኢና ንገብሮ ዘለና ኣብ ዓለምና ሰላም ክመፅእ ድያ ብዝቐረባ እንድሕር ኢልኩምኒ I don't know it's really difficult ንቐፅል ሕጂ ናብቲ ዝቕፅል ዘሎ ኣርእስትናትና Points me now. Congress, a series of questions here. Number one, what is a Bitcoin reserve? What does it do? And how do you build it? Well, first of all, the president created a strategic reserve of Bitcoin in part because the United States government didn't have like a single custodian. You had every agency that they እንታይም ዝብሉ ዘሎ ኣሜሪካ ስቲል ኣብቲ ናይ ቢትኮይን ሪዘርቭ ንክገብሩ ብዙሕ ይስራሕ ከም ዘሎ እዩ ዝንገር ዘሎ መቸም ኣብቲ ዕዳጋታት ናይ ስታክ ማርኬትን ክሪፕቶን ብዙሕ ቅልውላው ኣጋጢሙ ከም ዘሎ እዩ ዝንገር እዚ ቅልውላው ግን ግዝያዊ ቅልውላው እዩ መብዛሕትኦም ሆልደርስቶም ብዙሕ ኢንቨስትመንት ዘለዎም ብፍላይ ኣብ ክሪፕቶ ቢትኮይን ዝገፁ ዘለዉ ዓበይቲ ሒዞም ዘለዉ ኣይሸጡን እዮም ዘለዉ እቲ ሪቴይል ትሬደርስ እዮም ቶም ከምዚታት ኣጋጢሞም ዘሎ ስለዚ ዓቕሊ ጌርኩም ኣስተውዒልኩም ወላ ኣብ ስቶክ ማርኬት እውን بسمعيت بزح جزء لكم يلا عندكم كل جزء دولار كوست افريجينج بهال كونسبت اسكم قصلوا استوعيلكم تدنقكم ريوت كنتات بسمعيت ايكو اي تجزؤ كبليله نغصرنا بتناي زبانا نملس እንጂ የፊልድ ማርሻሉ አማካሪ የሚዲያ ጦርነት ተከፍቶብናል ብለዋል። የብልጽግናው አገዛዝ በአማራ ክልል የሚፈጽመው የድሮን ድብደባም ቀጥሏል። የጠቅላይ ኢታማጆር ሹም አማካሪ ሌተናንት ጀነራል አለምሸት ደግፌ ከአንድ ዓመት በፊት በርስ ጦርነት ለተማገደው ሰራዊታቸው የገቡት ቃል ደክሞታል፣ ማረፍም ይፈልጋል። አሁን ያቀድነውም ለየክልል የጸጥታ ኃይሎች እንዲዋጉ ትተን እኛ ወደ የካምፓችን መሰብሰብ ነው የሚል ነበር። መከላከያ በየጊዜው ኃይል እየመደበ እያንዳንዱ መንደርና ወረዳ ቀበሌ ከተማ የጠበቀ ሊኖር አይችልም። ግዳጁም አይደለም። ይሄ ግዳጅ በመሰረቱ የሚሊሻና የፖሊስ ግዳጅ ነው። ስለዚህ ከዚህ ስራ ኦኬ ከምትሪዎ ዘለኹም ሓደ ነገር ኢና ክንርኢ ደልየ ዘለኹ መጀመርያ ክልተ ነገራት ከሪአኩም ኣብዚ ክንሰምዖ ፀናሕና ዘረባ ሰራዊት ናይ ብልጽግና ኩነታት ከቢድዎ ከም ዘሎ እዩ ዝነግር ዘሎ ስለዚ ኣብቲ ዝግምግምዎ ዘሎ ዘረባ እንታይም ዝብሉ ዘሎ መጀመርያ ሰራዊት ናይ ብልጽግና ወይ ናይቲ መንግስቲ ሰራዊት ማለት እዩ ካብቲ ኣትይዎ ዘሎ ኩናት ክወፅእ ከም ዘለዎን ዕረፍቲ ከም ዘድልዮን ምክንያቱ ብከምዚ ክቕፅል ኣይክእልኒ ዓቕሚ እውን የብሉን እቲ ዘሎ ኩነታት ናይ ኣምሓራ ይኹን ናይ ኦሮሞ ብፖሊስን ብምልሻን ጌርኩም ተቆፃፀርዎ ሰራዊት ወላ ሓንቲ ክገብር ኣይከኣለን እዛ ዘረባ እዚኣ ካበያ ትመፅእ ዘላ ብተደጋጋሚ ዘጋጥሞ ዘሎ ስዕረት ናይቲ ሰራዊት ኣብቲ ኩናታት እዩ ኣስተዋፅኦ ይገብር የለን እታ ታክቲክ ድማ እንታይ እያ እቲ ኩናት ኣብ ኣምሓራ ዘሎ ወይ እውን ኣብ ኦሮሚያ ዘሎ ወይ ኣብ ካልእ ብምልሻን ብፖሊስን ግበርዎ ማለት ማለት እዩ ኩናት ሓድሕድ ክገብር ደር ስለ ዝደሊ እዩ እዚ መንግስቲ እዚ ናይ ብሓቂ ረሳሕ ዝኾነ ዕላማ ዘለዎ መንግስቲ ምዃኑ ኣብ ልዕሊ ህዝቢ በዚ ኢኻ ትፈልጥ ምክንያቱ እቲ ዝዛረቦ ዘሎ ዘረባ እንድሕር ሪኢኻዮ እንታይ ዝብሎም ዘሎ ኣብ ኣምሓራ ብምልሻን ብፖሊስን ግበርዎ እንድሕር ኢሉ ንፋኖ በምሓሩ ከዋግኦም ስለ ዝደሊ እዩ ኣብ ኦሮሞ በኦሮሞ ክዋግኦም እዚ እንታይ ማለት እዩ እቲ ሰራዊት ንሱ ዝምልምሎ ወይ እውን እቲ ብልጽግና ኢሉ በዓሉ ዘሰልጥኖ ሰራዊት ምስ ኤርትራ ክዋግኣሉ ምስ ካልእ ከመቻቹ ስለምንታይ እቲ ኣብ ውሽጢ ሰራዊት ናይቲ ብልጽግና ዘሎ ወይ እውን ኣብቲ ናይ መንግስቲ ሰራዊት ዘሎ ተወላዲ ኣምሓራን ኦሮሞን ኣብ ካልእ ክልል ክዋጋእ ከሎ ካልእ ዓይነት ዕላማ ስለ ዘለዎ እቲ ውሽጣዊ ሓድነቱ ንክሕሉ ከቢድ ክኸውን በዓል እዚ ተደጋጋሚ ትሪእዎ ኣማኻርቲ ናይቲ ፕራይም ሚኒስተር እዮም ዝበሃሉ
ብዙሕ ግዜ ናብ ኤርትራ ዝግበር ወራራት ዘተባብዕን ክፍፀም ኣለዎ ዝብልን ሰብ እዩ ስለዚ ዕረፍቲ ይደልሎ ሰራዊት ዝበሃል ኣነ ናተይ ኣናብባ ዕረፍቲ ስለ ዝደለየ ዘይኮነ እንታይ ዳ ነቲ ናይ ብልፅግና ነቲ ናይ መንግስቲ ሰራዊት ኣኪብካ ነቲ ኣብ ኣምሓራ ዘሎ ናምሓሩ ናሕትዶም ከም ዝናቆቱ ትግራይ ናሕትዶም ክናቆቱ ኦሮሞ እውን ሰም ኤክሰንት ናሕትዶም ይናቆቱ ንስግነቶም ሰራዊት ናቱ መልሚሉ ሓደ ንዑ ክከላኸሉሉ ካልኣይ ድማ ናብ ካልኦት ሃገራት ንክኸዱ ጥራይ ክምልምሎም ዝያዳ ናብ ኤርትራ እቶም ጀነራላት ናቱ ቅድሚ ሕጂ እውን ደውፅዎ ምስጢር ንሕና ኣብ ጉዳይ ናትና ኣይተሸናኽሩና ንሕና ንዓብ ኩናት ኢና እንዳሎ ዘለና ዝበልዎ ኤርትራውን መልሲ ዝሃበትሉ ንዕኡ ከተግብሩ ይፍትኑ ከም ዘለው እዩ እዚ ግን ካብ ማንም ክስወር ዝኽእል ኩነታት እውን ኣይኮነን ምክንያቱ ድሮ እቲ ናይ አክቲቪስት ናይ አምሓራ ተረዲዎ ዘሎ እዩ ሁሉን ነገር ጨረሰ ወታደሩ ሞቶ አለቀበት ተተኳሹን ጨረሰ ዲፕሎማሲው እንደምታወት በየሄደበት ናዳ ነው የቆመበት ምድሮ ራሱ ከርቶታል አብይ አሁን ፉከራው አልቋል ሰክኗል በቃ አሁን ከኤርትራ ጋር ለመደራደር በዝግጅት ላይ ነው እባካቸው አደራድሩን በቻይና ኤምባሲ በቻይና የኢትዮጵያ ኤምባሲ ለኤርትራ ደብዳቤ ተጽፏል ከምዚ ትሪእዎ ዘለኹም አብይ አሕመድ ኩለንተን ክገብረን ዝኽእል ዝነበረ ፈቲኑ ስለደይ ሰለጦ ዕረቁኒ ተኸላኸሉ ላይ አትሕኑኒ እዩ ዝብል ዘሎ እዩ ዝበሃል ዘሎ ስለዚ እቲ ምስ ኤርትራ ዘሎ ሽምግልና ዝብል ዘሎ ደውፅኦ ዘሎ ካብ ናቱ ድኽመታትን ሽግርን ዳ እምበር እቲ ጌጋን ሓደጋን ክፈጥሮ ዝኽእል ዝነበረ ስለ ዝተረድኦ ከም ዘይኮነ ዝንገር ዘሎ ኣካል ናይቲ ዝገብሮ ዘሎ ድማ ምናልባት ኣብ ሚድያ እውን ዘሎ ንሰብ እውን ክርድኦ ዘሎ ኣብቲ ግንባር ናይ ሚድያ ክሳብ 200,000 ካድረታት ኣውፊሩ ከም ዝነበረን ባዕሉ እዚ ሌተናል ጀነራል ድም ዝብልዎ ዝተዛረበ እዩ ስለዚ ብዙሓት ካድረታት ኣዋፊሩ ከም ዘሎን ውፅኢት ከምፅኡሉ ከም ዘይከኣሉን እዚ ኸ እንታይ ዘርእየካ ብዘየገድስ the group is led alleged by a figure named Dr. Solomon Kasa, whose members provided laptops, unlimited internet, and daily allowances from the government funds. ክሳብ 200,000 ካድረታት ኣውፊሩ ብብዙሕ ገንዘብ ኢንቨስት ገይሩ ይሰርሕ ከም ዘሎን እዚ ድማ ንሳቶም ነቲ ፕሮፓጋንዳ ናቱ ኣብ ምግዋሕ ጥራይ ደይኮነ እንታይ ደኣ ወላ እውን ንፀላእቲ ኣብ ምዕፃው ሚድያታት ናቶም ኣብ ምድኻም ሪፖርት እናገበርካ ምዕፃው ካብኡ ሓሊፍካ እውን ነቲ ኣትሊስት ኣንጻር ኤርትራ ዝግበር ዝነበረ ትዝክርዎ ኮይንኩም ብርቱዕ ዝኾነ ካምፔይን ኤርትራ ንኤርትራ ንምህሳስ ንኤርትራ ታሪኻን ነቲ ህዝባን ጠቕላላ ንምጥፋእ ዝተገበረ ገጅፍ ዝኾነ ፈተና ኣብ ዝሓለፈ እዋን እንታይ ፈጢሩ ብግምጣሉ ውፅኢት ኣምፅኡ ኤርትራውያን ናይ ብሓቂ ኣብ ሃገራውነቶም ተመሊሶም ኤርትራውያን ንነዊሕ እዋን ዘየንብብዎን ዘይሰምዕዎን ዝነበረ ጉዳይ ናይ ናፅነቶም ኣብ ሬፈረንደም ዝተካየደ ቃልሲ ሰውራ ናይ ኤርትራ ዝወሰዶ ስጉምትታት ኩሉ ደጊሙ ሪኢንቨስቲጌት ንክገብሮ እቲ ኣብ ቃልሲ ዝነበረ ወለዶ ኣብ 91 መንእሰይ ዝነበረ ወለዶ ኣስተማቒርዎ እዩ ነዚ ኩነታት እዚ ድሕሪ ናፅነት ዝተወለደ መንእሰይ ብፍላይ ድማ ኣብ 2000 ዝተወለደ በቲ ዘለዎ ናይ ሃገር ፀገማት ቡቢሉ ዝወፀ ጠቕላላ ብዛዕባ ናፅነት ናይ ኤርትራ ተገዳስነት ኣይነበሮን ስለዚ ነዚ መንእሰይ እዚ ተመሊሱ ሃገሩ እንታይ ዓይነት መስዋዕቲ ዝተኸፈለላ ብኸመይ ዝመፀት ሕጂ ድማ ብኸመይ ኣብቲ ናይ ቀደም ነገራት ኣብ 50ታት ዝተፈተነ ፈተናታት ትምለስ ከም ዘላ ስለተረድኦ እቲ መንእሰይ እቲ ህዝቢ ናብ ሓድነቱ ክመፅእ ጀሚሩ ውፅኢት ናቱ ድማ ንሳቶም ዝገበርዎ ኩሉ ነገር ፌል ገይሩ ማለት እዩ ካብኡ ቀፂሉ ምናልባት ነቶም ኣብ ሚድያ ዘየለኹም ነገራት ከነፍልጠኩም እዚ ትሪእዎ ዘለኹም ለንቀነ ኣብ ኤክስ ሶሻል ሚድያ ኤክስ ትጥቀሙ ትፈልጥዎ ኢኹም ኢሎን ማስክ ሓድሽ ፕሮግራም ኣተኣታትዩ ኣሎ ንሱ ድማ ነፍሲ ወከፍ ሰብ ኣበይ ከም ዝቕመጥ ቦትኡ ክፍለጥ ተኻኢሉ እዚ ትሪእዎ ዘለኹም ኣብ መዓልቲ ቁፅሪ ዘይብሉ ፖስትስ ኣንጻር ኤርትራ ኩናት ጥራይ ዝመለል እዚ ትሪእዎ ዘለኹም ቁፅሪ ሓደ ኣበይ ከስከ ይቕመጥ ኣብ ኢትዮጵያ ዝቕመጥ መሲልኩም ንዓና እንታይ ይብሉና ነቶም ናይ ፀቀናይ ህዝብና ዘለና ኣብ ዲያስፖራ ኮይኖም ኣብ ደገ ኮይኖም ዝፃወቱ ዘለዉ እዮም ዝብሉና በዓል ንሱ ኣበይ ይቐመጡ ኣለዉ ኣብ ስፔን ራይዎም ኩሎም ኣብ ደገ እዮም ዝቕመጡ ንሕና ሰራይ ኣነ ንኣብነት እዚ ሶፍትዌር ምስ መፀ ኢትስ ናቲንግ ምክንያቱ ፕሮፋይል ናተይ ኣብ ስዊስ ከም ዝቕመጥ ዝፍሉጥ እዩ ከምኡ ድማ ባንዴራ ናይ ስዊስ ኣለኒ ስለዚ ቦታይን ኩነታተይን ዝገልፅ ሰብ እየ ብዙሓት ግን በዓል እዚ ስእሊ ናቶም ዲ ዋላ እንታይ ምዃኑ ኣይፍለጡ እዮም ባንዴራ ናይ ኤርትራ ከለዉ ብዙሓት ኤርትራውያን እዮም ዝኽተልዎ ዘሕዝነካ ኣነ ግን ብሎክ ብቐደማ ይክተሎን እየ ነይረ ናቱ ሓበሬታ እውን ሕጂ ኣይመፀንን ይዓፅየ ስለ ዝኾንኩ ምክንያቱ ንዕኦም ክከታተሉ ረይቦም ኣብዚ ሓደ በሉ ኩሎም እቶም ፀረ ኤርትራ ኣብ ኢትዮጵያ እውን ኣይቅመጡን እዮም ግን ኤርትራውያን ድማ እንታይ ገብሩ ኣለኹ ረየኩም እየ ስለዚ ሓደ በሉ መዓስ ከም ዝኣተኻ ዘርእየካ እቲ ቦታ ትቕመጠሉ ዝነበርካ ላስት ታይም
ናትካ ኣካውንት ኣበይ ከም ዝነበረ ይዝነግር ቀፂሉ እዚ ትሪእዎ ኣለኹም እዚ ከዓ በቃ ንኤርትራውያን መዓልታዊ እናፀሓፈ ንዑባ ትራንኩሊቲ ገለ ዝብል ኤርትራውያን ንዑ ልቢ ጌርኩም ንዛተ ብላብላ እናበለ ዛረብ ኣበይ ይቕመጥ ኣሜሪካ ኦፍኮርስ መብዛሕትኦም ኣሜሪካ እዮም ዝቕመጡ ስለዚ ቀፂልካ ተሪኻዮ እዚኣ ሄርሜላ ብሩክ ቀፃል ኣንፃር ኤርትራ ተፅሕፍ እያ ኣበይ ትቕመጥ ፍራንስ ስለዚ ኣብ ሃገሮም ዝቕመጡ ካ ይመስሎም ገንዘብ ካዮም ዝኽፈሉ እዚኦም ላፕቶፕ ይወሃቦም እዚ ኣዲሴክስ ገለገለ ዝብል ቀፃል ኣንፃር ኤርትራ ኣብ ዘለንቀ ነገር ንዑ እንዶ ኤርትራውያን ንማኸር ክብል ጀሚሩ ኣሎ ምክንያቱ ብውሽጢ ዝወሃቦም መልእኽቲ ፖስት ከም ዝገብሩ ኣበይ ይቕመጥ ኣሜሪካ ኩሎም እዞም ትሪእዎም ዘለኹም እዚ ኣብዲ ብቕሩ ዝበዝሐ ግዜ ፀረ ኤርትራ ዛረብ ዝነበረ ኣሜሪካ ይቕመጥ ለንቀነሲ እውን ጀሚሩ ፍቅርን ሰላም ደይንገብር ክብል ጀሚሩ ኣሎ ኩሎም ፅሑፍ ተዋሂቦም ከም ዘሎ በዚኻ ትፈልጥ እዚ ሳልሳይ ቴድሮስ ዝብል ድማ ዝገደደ ሕልፍ ዝበለ ፅልኢ ናይ ኤርትራ ዘለዎ እዩ እዚ እዚኦም ትሪእዎም ዘለዎም ናይ ኩላቶም ኣብ ፅልኢን ክፍኣትን ቀዳማይ ዝኾነ ናይ ኤርትራ ድማ እዚ ቀደም ንኤርትራ ዝውድእ ዝነበረ ፓልፕ ፋክሽን ዝብል እሱ እውን ኣብ ኣሜሪካ እዩ ዝቕመጥ እዚ ኩሎም ፌክ ኣብ ዓዶም ከማና ይቕመጡን እዮም ተገምቲሎ እዚ ከዓ ትሪእዎ ኣለኹም ቀፃሊ ዝዕፆ ብሰንኪ በማሕሩ እውን ዝፅላእ ማለት እዩ ሃብቲ ዝግርሙ እዚ እኳ ብኣትሊስት ተዋሓደ ኣሜሪካ ከም ዝቕመጥ ይገልፅ ነይሩ እዩ እዚኣ ቅያ ትበሃል ከምኡ ኣብ ጣልያን እያ ትቕመጥ ኩሎም እዚኦም ትሪእዎም ዘለዎም ፀረ ኤርትራ እዮም እዚ ኣበይ ከም ዝቕመጡ ይርዩ ኣለዉ ንሳቶም ግን እንታይ ክገብሩ ጀሚሮም ብፍላይ ኤርትራውያን እንተለዉ እዚኣ ኣብ ፅሑሎም ኣይሆብ በፂሕዎ ክኸውን ከማን ምክንያቱ ኣብ ልዕሊ ኤርትራውያን ሓደገኛ ስጉምቲ ይሓቱ ከም ዘለዉ ኣብ ኢትዮጵያ ዘለኹም ኤርትራውያን እዚ ትሪእዎ ዘለኹም ሃብትሽ ገለ ኢሉ ነዚ ኤርትራ ዕርዲ ዝብል ኤሪ ኣይዲ ዝብል ባሶሪ ብዙሕ ፖስት ዝገብር እዩ ብዛዕባ ኤርትራ ኣብ ኢትዮጵያ ከም ዝቕመጥ ኣምሲሎም ግጅፍ ዝኾነ ክሳብ ልዕሊ እዩ ስጉምቲ ንክውሰድ እዮም ዝሓቱ ዘለዉ ስለዚ ኣሕዋተይ ኣብ ኤርትራ ዘለኹም ነዛ ክፋል እዚ እቲ ኣካውንት ናቱ ኢትዮጵያ ከም ዝነበረ እዮም ዝነግሩ ዘሎ ኣይ ሆብ ኣብ ኢትዮጵያ ይህሉ ንኸውን ለብዋናተይ ድማ ክነግረኩም ኤርትራውያን ኣብ ኢትዮጵያ ዘለኹም ኣይነው ሃገርኩም ክትፈትው ትኽእሉ ኢኹም ሃገርኩም ክትከላኸሉላ ትደልዮም ፕሊዝ ተጠንቀቑ እዚኦም ሰባት እዚኣቶም ንሓድሕዶም እዮም ዝቃተሉ ዘለዉ ስለዚ ንኣኻትኩምን ሓደጋ ክወጥቁኹም ይኽእሉ እዮም እንድሕር ናይ ግድን ኣብቲ ፖለቲካ ክትሳተፉ ደሊኹም ሜይቢ ኣብ ኤክስ ኮይንኩም ኣይተሳተፉቶም ካልኦት እውን ከምዚ ከታታትው ይኽእሉ እዮም ስለዚ ኣብ ውሑስ ቦታ እንተዘየለኹም ጥንቃቐ ግበሩ ጥራይ ክብለኩም ዝደሊ ምክንያቱ ኣብ ናቶም ህዛእቲ ኮይንካ እውን እትገብሮ ነገር ፅባሕ ንጎ ሕማቅ ክመፀካ ይኽእል እዩ ስለዚ ነዚ ሰብ እዚ ኣሲሮምሉ ኩላቶም ተተቀባቢሎም ናብኡ ክፅሕፉ ርኢ ኣለኹ ንፍዑ እዩ ንኤርትራ ዝከላኸል ብዙሕ ነገር ይፅሕፍ ነይሩ ግን ከም ትሪእዎ ዘለኹም ታርጌት ገይሮም ንዑ ክሃስይዎ ክፍትኑ ይኽእሉ እዮም ኣብ ዓዶም ክሳብ ዘሎ ድማ ከቢድ እዩ ክኸውን ኣይሆብ ኣብኡ ይህልው ዝኸውን ኣብኡ ዘለኹም ድማ ፕሊዝ ነዚ ኣብ ፅሑሎም ተጠንቀቑ በጃኹም እቲ ፀገም ናብ ካልእ ሰብ ኣብ ናብ ካልእ ክበፅሐና ይንደለን ኢና ነቲ ዝብልዎ ዘለዉ ሳቶም ንክፋእ ዓጢቖም ተበጊሶም ዘለዉ እዮም ስለዚ ሓደራ ንቐፅል ካልእ ኣገዳሲ ዘሎ ዜና ድማ ንስማዕ ኣብ ልዕሊ ኢትዮጵያ ተሪር ዝተባሃለ መጠንቀቕታ ኣሕሊፍ ኣላ ኢትዮጵያ ኣብ ሩባ ኣባይ ተወሰኸ ግድብ ንምስራሕ ዝተፈላለዩ ምንቅስቃሳት ትገብር ብምህላም ከቢድ ምላሽ ካብ ካይሮ ክገጥማ እዩ ክትብል ግብፂ ኣጠንቂቓላ ሚኒስትር ሃብቲ ማይ መስኖን ግብፂ ዶክተር ሓኒ ስዋይለም ነቲ ብህውከት ዝመልኡ ምሕደራ ዓብዪ ግድብ ሕዳሴ ኢትዮጵያ ዝበሎ ዝገለጾ ምላሽ ንምሃብ መንግስቲ ኩሉ ዝከኣል ኩነታት ከም ዝጥቀም ኣመልኪቶሎም ቶሽካ ስፔልዌይ ዝተባሃለ ፕሮጀክት ምቁፅፃር ማይ ግብፂ ዝኾነ ማይ ንኸይባኽን ይስራሕ ከም ዘሎ ገሊጹ ማይ ንምፍናው ዝተወሰነ ውሳነ ንግዜን መጠንን ዝኣትዉ ሓስታት ዝትንብየሉ ብመንገዲ ምፍሳስ ማይን 4 ቃልያት ቶሽካን ዝፈስስ ማይ ምስ ምምሕዳር ኒው ቫሊ ብምውሃድ ንፕሮጀክታት ሕርሻ ይውዕል ኣሎ ክብል ገሊጾሎም ዶክተር ስዋይለም ኣብ መንጎ ግብፂ ሱዳን ኢትዮጵያን ዝዋደደ ምሕደራም ካብ ትሕዝ ዘሎ ሓደ ወገን ኣካይዳ ዘይኮነስ ንኢትዮጵያ ሓይሊ ንግብፂ ሱዳን ሕርሻውን ስሕፋ ሓዊሱም ዝዓበየ ረብሓ መሃበ ነይሩ ክብል ገሊጹ ኢትዮጵያ ኣብ ቀረባ እዋን ካብ ተፋሰስ ኣባይ ወፃኢ ዲጋ ክትሰርሕ ከም ዝመደበትን እዚ ንዓና ኣይምልከተናን ኢሉ ይኹን እምበር ዝኾነ ኣብ መጻኢ ኣብ ውሽጢ ተፋሰስ ኣባይ ዝፍጠር ግድብ ግብፂ ኣብ እቲ እዋን ዝተፈላለየ ግብረ መልሲ ክትህብ እያ ኢሎም ካብ ግድብ ኢትዮጵያ ልዕሊ ዓቐን ማይ ንምፍሳስ ተሽካስ ከም ትሪእዎ ዘለኹም ኣብ መንጎ ግብፅን ኢትዮጵያን ዘሎ ኩነታት ድማ መመሊሱ እናረሰነ ዝኸይድ ዘሎ ኩነታት ኢና ንርኢ ዘለና which is good ምክንያቱ እዚኦም ሃገር እዚኣቶም ምስ ኬንያ ፀገም ፈጢሮም ኣለዉ ንብል ኣለና ምስ ግብፂ በዚ መጠንቀቕታ ይወፅእ ኣሎ ምስ ጅቡቲ ዘሎ ምትፍናን ጥርዚ ዘሎ ምስ ኤርትራ ድማ ወራር ከካይዱ ይደልዩ ኣለዉ ካልኣይ ኣዝዩ ኣገዳሲ ሓበሬታ ባዕሎም ዘውፅዎ ኣብዚ ቀረባ እዋን ቁጠባ ናይ ኢትዮጵያ ብፍላይ ብር ናቶም እዚ ናይ ኢትዮጵያ ፕሮፓጋንዳ ሚድያ እንታይ ኢሉ ኣሎ ብር ኢን ፍሪ ፎል ብር ናይ ኢትዮጵያ ላይክ ብቁልቁለት ብዘይፍሬኖ ዝኸይድ ዘሎ እዩ ዝብል ዘሎ ፍሪ ፎል Ethiopia struggle with record currency depreciation and imported inflation risk ስለዚ ጉዳይ ናይ ኢትዮጵያ መመሊሱ እናባእሰ ዝኸይድ ዘሎ እዩ ኣብ
ኣብ 24 ወርሒ 7 ዝጀመረቶ ነቲ ካረንስናታ ብፍሎቲንግ ሬት ከም ዝኸይድ ዝገበረቶ ኣብዚ እዋን እዚ እቲ ኩነታት ኣዝዩ ኣብ ከቢድ ደረጃ ወዲቑ ከም ዘሎን መናብሮ ናይቲ ህዝቢ ድማ ኣዝዩ ከቢድ ኮይኑ ከም ዘሎ እዩ ካብቲ ሽዑ ዝጀመረ ይብሉ ኣለዉ rapid depreciation of ብር by more than 165% within just 15 months ኣብ ውሽጢ 15 ኣዋርሕ ካብቲ floating rate ነቲ ብር ዋጋ ናቱ ኣብ ዕዳጋ ከም ዝውሰን ዝበልዎ ክሳብ ሕጂ ኣብ ውሽጢ 15 ኣዋርሕ ጥራይሲ ብ165% كودق كم زغالة he further notes that the magnitude of the birr's depreciation outside the formal banking system is even alarming أبتسألم على قادمة نبز جدد الدرجة يخيد كم زلو سلزي تزكاية زلو كنتات نبحكي أسب بعد كم زغانا أبدا ما زناي برز أعطتراي نفسه زغالة عبيش الجرفة يرولو خمزلو إذن جرزلو and there is nothing much you can do ونياتو كلو لا ونيتو كنا دماء أبقى متأتوه سلزي although the depreciation boosted exports ولا كات من كل قال نايت بعد إيران export كحجز انتقاله مبزحت زي كومس الوالو أو وش تعدي بوليتيكاوي جنكات سلا دفتر وينسقط سلا دفتر جن تزبي كبير بدهوي نتسرع الدماء نتزلوا بدهو نخسجر كبير كون كم زغل أبجل جل تصبات كم زوج تزلوا بر $100 لك تميت بر بس حل زبل زرباو نسمع لنا سلزي it's incredible أبزوانزي تنرؤية زلنا كونتات مالتيو እቲ ኩነታት ካብቲ ብር ንላዕሊ ድማ በዚ ስምዕዎ አፍንጫችን ላይ ቆጣሪ ገጥሞ ላየሩ ብቻ ነው ይቀር ላይ ለምን ተነፍሰው ወደ ውጭ ለምን አስወጣውና ወደ ውስጥ ለምን አስገባው መቁጠር ብቻ ነው ይቀር ብር እንደዚህ የተጠማ ብር እንደዚህ የተራበ ስርዓት እኔ ሰምቼም አይቼም አላውቅም ከ70 ሺህ ብርና ከ80 ሺህ ብር ተነስተሽ 700 ሺህ ብር ግብር ትላንት ላይ ሰማሁት ነው 70 ሺህ ብርና 80 ሺህ ብር ይከፍሉበት የነበረው ግብር 700 ሺህ ብር አምጡ ብለው ለመዝጋት የተሰለፉ ሰው ትላንት ላይ ሰማሁት በከፍተኛ ሁኔታ ብሓፈሻ ከም ንሪኦ ዘለና እቲ ናይ ብር ቀውሲ ጥራይ ዘይኮነ ወላ ናይቶም ዜጋታት ናይቲ ግብሪ ኩነታት እውን ኣዝዩ ኣሰካፊ ኩነታት በፂሑ ከም ዘሎ ምክንያቱ ኣቢ ብዙሕ ግብሪ ክእክብ ከም ዘለዎን እቲ ፀቕጢ ድማ ነቲ ዘሎ ኩነታት መሊሱ ናብ ዝበኣሰ ይወስዶ ከም ዘሎ እዩ ዝንገር ዘሎ ዳርጋ እቲ ኩነታት ድማ ካብ ግዜ ናብ ግዜ እናበኣሰ ዝኸይድ ዘሎ ኤፍሪ ፋክተር ኣብ ኢትዮጵያ ዘሎ እና كيف أتراي زخي زلو زغير نجار وين أبصبو قصو زمت نجار بزنا إيكونوميك كونتات يلن ناي وتدراوي ناي بوليتيكا كونتات ممليس زبالة شوي خاطري وطبعا ما زقدر له ناكمو دايركشن زخي زلو تزبد ما بقررو تحني يقول له ولا تتكال زلو سب لا عقم قبري ما تسوكم زلون كاب تقليز حلفه من هارنا يقبرون نتزبي زل على سقط فتيرو له يبلالو نملسنا بتقراي هيج أب تقراي كنت هيكايرالو مجمريا بزين يجمر ህዝባዊ ወያነ ሓርነት ትግራይ ማእኸላይ ኮሚቴ ውድብና ህዝባዊ ወያነ ሓርነት ትግራይ ንዝሓለፉ መዓልታት ኣብ ሕሉፍ ኣፈጻጽማ መደባት ህሉ ኩነታትን ቀጸልታ ኣንፈታትን መሰረት ገይሩ ከካይዶ ጽንሐ ስሩ ኣኼብኡ ዛዚሙ ማእኸላይ ኮሚቴ ህዝባዊ ወያነ ሓርነት ትግራይ ካብ 8 ክሳብ 13 ሕዳር 2018 ዓ.ም ኣብ ዘካየዶ ስሩ ኣኼባ ኣፈጻጽማ መደባት ኣፈጻጽማ ውሳነታት መበል 14 ውድዋዊ ጉባኤን ህልውሽ ከም ንሪኦ ዘለና ህወሓት ዋዕላ ገይሩ ከም ዝነበረ ሓደ ኣገዳሲ ዋዕላ ገይሩ ነይሩ ምናልባት ብርሃነ ልፍዓተይ ዘውፅኦ ሓበሬታ እስክንስማ ዘተገይሮም ገምጊሞም ኣብቲ መግለፂ ዘይካተትዎም ነገራት ከም ዝህልው ርግፀኛ እያ ኣብዚ ማእኸላይ ኮሚቴ እዚ ግን እንታይ ምዕዛብ ይከኣል እዩ ሓደ ዓብዪ ነገር ሚስጥር ምዕቃብ ከም ዝኽእል ኣርኢና ኣሎ እዚ ብጣዕሚ ዘሐጉስ ነገር እዩ እቲ ውድብ እውን ከም ውድብ የንሳረር ምህላዩ ዘርኢ እዩ ሚስጥር ምዕቃብ ተኺኢሉ ብፍላይ ከዓ ከም ሕወሓት ዓይነት ሞ ድማ ኣብዚ ሕዚ ዘለናዮ ኩነታት እቲ ውድብ ብርግፀኝነት ተዓዊቱ ናብ ዝነበሮ ብቕዓት መሰስ ክብል እዩ ማለት እዩ ሶ ማእኸላይ ኮሚቴ ውድብ ሕወሓት ሚስጥሩ ክዕቅብ ጀሚሩ ኣሎ በዚ ኣጋጣሚ ኮንግራቹሌሽንስ ክብሎም ይደሊ ኩለን ድሕረት ዝግበራ ናይ ማእኸላይ ኮሚቴ ኣኼባ ይኹን ገምጋም ይኹን ዝኾነ ይኹን ናይ ውድብ ሕወሓት ኣኼባ ሕጂ ከምዚ ንሪኦ ዘለና እዚ ዋዕላ ናይ ህወሓት ብዙሕ ነገራት ሓበሬታ ንደገ ከውፅእ ኣይከኣለን እንታይ ከም ዝነበረ እውን ብርግፅ ኣይሓበረን እዮም ዝብሉ ዘለው ብቋንቋ ናይ ተጋሩ ድማ ሓደ ካብቲ ህነም ተደጋጋሚ ተዛረብኩ ኣብ ትግራይ እቲ ፀገም ኩሉ ነገር ደገ ስለ ዝወፅእ ፈታውን ፀላእን ፈልጦ ማለት እዩ ስለዚ ሓደ ነገር ክሰርሕ ተኮይንካ ምስጢራውነት ክህልወካ ኣለዎ ልዕሊ ኩሉ ስትራቴጂ ናይቲ ወታደራዊ ስትራቴጂ ምስጢር ክኸውን ዘለዎ
الرأي بزعبا قطبة خط تزارب مهنياتو مومنتم ممكن تفتر سلتدلي فيجن ناتكا رأي ناتكا قطبة كل جزء كتزارب لله كمان تبنتان سبون كسعبو سبون كرعمو سلتدلي وتحضر أوصل تجن ناي سب باين زل ليكا كون مستير كون خلالو سزي أبوتات أبز أجمع نيريو بخالو وجن كبوجن تجارد متزلو أجد أسيد نجار زياس كسمعوا هاي لده دبيد بلايا لنا لي خلا شما قلتات لي خلا ستهم قبلون كبلكمي نعنا باي توون كبلكمي خمتي لكم زنبره نعنا بإتي تيليكوم إتوه خبلي ستهم قبلي لقعتيو بزخون يكون من قدنا عنا ندبال عخري انكو مدحن نهزب تقرأي نهزب إرتران انكو مدحنو زنورو تاريخاوي أفلالاي يا تاريخاوي أفلالاي ونكون نحصر جزي إيو ناي مرحتي ناي بوليتيكا أفلالاي اليوم اتهزب حدا غيرهم انتقوني حوسو وتزيكونا جن يدقاقفوه زي أجير كانت زي تغيدا امانو نتقراواي ون إرتراو ون استفقالو من قد اندات مچاچو إذ خرز الله بك أنا زي اندات لقما تهزو اندات لقما اندات أفه قرص قرص تاريخ تقراي تبلعو توريرو بحري إرترا توريرو مريه تمكينهم اندقنا ناتا تمسفيرهم زنورلو حلمي زلهم حلمهم نسي يغون دا يغونن جن نحنا كمين نسرح كمين نتأمر كمين نتحقاقز كمين نكحس كلم حزت فأنا ينتهلي رجعت حزب تقرأي كمين يكح إذا زربانا يحيلي دبيت ميديا مالتيو بزح سب أزرابيت كوينا لا سلمنتاي حيلي يكون كالو تجارو كم زعينة زربا زلو وندحريل كادما again نزو كنتات دز مدوكر الدعاء كان دحر خوينو حانت سقمتي نوشتك تأتو كابت قدم تحسب زنبارك حانت سقمتي دا يبقى تحسبها لك انتاي بالتيو بعين تجارو empathy بلوزي دحر تصم تاخذ قبر كوينكا بحر خسر كوينكا نعاخذ تعمكات راه يكون اتمساخات سميدي زلون نغرات بيناي اتحساسبا كريوم كم زخل انتاي يجيك بلكم دلي زلو خانه ኤርትራን ትግራይን ጽምዶ ገይሮም ኣለዉ ድሕሪልና ጽምዶ ድማ ኣዝያ ኣገዳሲ ንህላዌ ንክመፀና ዝኽእል ኩናት ንቐፃልነት ከምኡ ድማ ንወለዶታት ዝቐፅል ስትራቴጂካዊ ክኸውን ድሕሪ ኮይኑ ስለምንታይ በዓል ሃይለ ከምዚ ይዛረብ ኣሎ እንድሕር ኢልካ እቲ ኣብይ ኣሕመድ ደውፅኦ ዘሎ ኤርትራን ኢትዮጵያን ኣብይ ኣሕመድ ብመንገዲ ኬንያ ገይሩ ምስ ኤርትራ ይዘራረብ ኣሎ ዝብል ዘረባ ንዓታቶም ስግኣት ክፈጥረሎም ንቡር እዩ ስለምንታይ ከም ኩሉ ግዜ ዝብልዎ ሻዕብያ كل جزء عرفي قصة مثل زخانة زواج أو من قد رخ جبر خلي زبل فرلو تمالنا أبو جنيرنا سلازي كم زعينا سمعت كسمعهم أنا يردعني سلام تايد ما كمو إلهم كحسب خيلهم because نه أبي كايدا سلازري وصلوا أبي زخانة واقع غيرم سيرترا ك أركخ فترة خلي نحن دما مونجو خم تعرفنا خلي نازبل فرلو سلازي حنتنا جرجن كردوم زخل إيرترا مسيرترا قنوع زخونة متكلاوات حساسبع كجبرون تجميرهم the listing منكسير or the lasting منكسير تراسي أبنعم حليفوك وقحفهم كم زيك الردو يزي سلامتاي إذا صقم زي كابي متي أكم زلا سلا الردو زلا نسبة تقراي بتانا شاطم زارب وينبر منكسير ترا قبل نسبة تقراي سلا هاللي ويفلتني أجي نتجارب بفولي نمتكع وينمدخام نير ترا كم دي واتس أيفلتين እቲ ኢሊት ዝኽተሎ ዝነበረ ፖሊሲ ቀደም ኣብ ልዕሊኡ ይፅዕር ኣሎ ኣብ ልዕሊኡ ስትራቴጂካዊ ስጉምቲ ክውሰድ ይደሊ ነይሩ እዩ እሱ ድማ ተሃሪሙ እዩ ስለምንታይ ተሃሪሙ ኣብ 4 ኪሎ ዘሎ ስርዓት ቀዳማይ ፀላኢ ናቱ ነቶም መራሕቲ ናይ ህወሓት እዩ ዘሎ መንግስቲ ኤርትራ ድማ ስግኣት ናቱ ዝነበረ እዚ ኣብ 4 ኪሎ ኮይኑ ብዙሕ ከርተት ዘርአዮ ኢሊት ማለት እዩ ካብ መቐለ ንኣዲስ ኣበባ ደጊሙ ተመሊሱ እታ ናይ ቀደም ነገር ክትምለስ ስለዝኾነ ኣይደለዩን ነይሩ ስለዚ ሕጂ ኣዲስ ኣበባ ናይ ምምላስ ተኽእሎ ዘሎ ስለተዓለየ እቲ ኣብ ኣዲስ ኣበባ ዘሎ ድማ ንዖም ከጥፍ ዘለ ስለ ዘሎ ንሶም ክጠፍኡ መንግስቲ ኤርትራ ረብሓ የብሉን እቲ ስትራቴጂ ክሳብ ዝቐየሩ ኣካይዳ ኣተሓሳስባ ክሳብ ዝተቐየረ ኣብ ትግራይ ዘሎ ፖለቲካዊ ኢሊት እውን እንተኾነ ኤርትራ ስጋት ኣይኮነን ምክንያቱ እሳቶም ኣይኮኑን ፀገም እቲ 4 ኪሎ እዩ ፀገም እዚ ኣብ 4 ኪሎ ዘሎ ፓወር ሃውስ ወይ ናይቲ ፓወር ተቆፃፃሪ ንሱ እዩ ፀገም ንኤርትራ ዝኾነላ ስለዚ እቲ በዓል ሃይለ ዝስምዖም ዘሎ ኦፍኮርስ እቲ ክንተሓዋወስ ዶ ሓደ ገለገለ ዝብል እዚ ዓጀውጀው እዩ ኦፍኮርስ ሂ ስፒኪንግ ቱ ሂስ ናይ ትግራይ ናር ኦዲየንስ ንዖም እዩ ዝዛረብ ዘሎ ቡጌርና ኢና ንሪኦ ኣነ ከም ኤርትራዊ እዚ ዘረባ እዚ ዘይወሓጠለይ ዘረባ እዩ ክልተ ሃገር ኢና ንሕና ተወዲ ኣሎ ፒሪየድ there is no discussion there ተጋሩ እዮም ትግራይ ትበሃል ክልል ኣላቶም ተኽኢልኩም ድማ ሃገር ክትገብርዋ ትኽእሉ ኣምላኽ ሓግዝኩም ኤርትራ ግን ሃገር እያ
ኣብ ጉዳይ ናይ ኤርትራውነት ድማ ምድርዳር ዝበሃል የለን ልክዕ ከምቲ ኣቢ ልኡላውነትና ክትንክፍ ዝፍትን ዘሎ ሰጥቶ መቐበል ኢትዮጵያ ቴሌኮም ኢትዮጵያን ኤርላይንስ ብልኡላዊ መሬት ናትና ይቅየርን እዩ ስለዚ ኣብታት ኤርትራ ኔጎሽት ክትገብር ትኽእል እያ ዝብል ግምት የብልናን ከጋጥሞን ዝኽእል ኣይኮነን ብግምታሉ እቲ ኩነታት እኮ ቅድሜኹም ኣወል ክነግረኩም ፀኒሑ እዩ መጠንቃቕታ ክህበካ ትግራይ ክትጎዛዝየሉ ዝሓሰብካዮ መጋዛት ኩሉ ተፈሊጡሎ ምስ ወዲ ወረደ ባዕፁ ዝገበርካዮ ኣኼባ ተኻሊኡ ወዲ ወረደ እውን ወላ እኳ ተወላዋል መርገፂ ሒዙ እንተሃለወ ክንደየናይ ኣብ ምሻጥ ትግራይ ከይሰማዕ እዚ እውን ሰሊኹ ዝመፀኒ ምስጢር እየ ዝነግረካ ዘለኹ ካልእ እዛ ስእሊ ምስ ወዲ ወረደ እውን ኮነ ኢልካ ንወዲ ወረደ ኣብ መሪሕነት ሕወሓት ጥርጣርን ምፍጣርን ኣብ ህዝቢ ትግራይ ተነፅሎን ምግባርን ኮይና ብኣጋጣሚ ዘይኮነት ብስውር ጥበብ ዝፈነኻያ ምዃና ተፈሊጣ ኣላ ኣስተውዕሉ ተጋሩ ወዲ ወረደ ካብ ኣብይ ፀቒጣ ዝተዋህበቶ ተልእኾ ግን ከዓ ምፍላጥ ዘድልያ ሓንቲ እያ ንትግራይ ምዝንጋዕ ኣብ ክልተ ዝመቓቐለኩም ዘሎ ጉዳያት ዲዛይን ድዩ ፈቓቕ ምስ ፈጠርኩም ድማ ዝያዳ ነቲ ጋግ ከግፍሖ ጻድቃን እቲ ናይ ጋኔን ተልእኾ ተዋሂብዎ ኣሎ እታ ፀወታ ከምዚያ ዲዲአር ባሕራ መሬት ክጅመር ሰራዊት ቲዲኤፍ ናብኡ ኸይድ እቲ ስሙር ሓይሊ ተመጢጡ ክብተኽ ውናት ኣብ ክልተ ባይቶና ኣብ ክልተ ኩለን ውድባት ኣብ ክልተ ብዓብዪ ሕወሓት ኣብ ክልተ ሰራዊት ኣብ ክልተ ትግራይ ብዓባያ ኣብ ክልተ ገማሚዕኻ ነቲ ዝተረፈ ሕወሓት ምድኻም ዝብል ድሮ ተዓዊቶምሉ እኳ እንተጸንሑ ብሓደነት ሰራዊት ናብ ንቡር ክምለስ ተቓሪቡ ዝነበረ ቁመና ሕወሓት ዳግማይን ምስንጣቑ ግን ብውሽጥኹም ወፍሪ ተጀሚሩሎ ነዚ ንምግባር እምበር ወዲ ወረደ ንምዝንጋዕ ተሓፂ ዘሎ መምኽኔታታት እንዳቕረብካ ንሕወሓትን ሰራዊትን ምዝንጋዕ ኣብቲ ቀንዲ ዕማሙን ዋኒኑን ንኸየድህብ ኣንፈት ዝጥምዝዝ መደባት እንዳሃብካ ምዝንጋዕ ትብል ኣላሞ ስለዚ ኣወል ጽቡቕ ገይሩ ነጊርኩም ነይሩ በዓል ሃይለ እቲ ዘሎ ኩነታት ኣንቢብኩም ነቲ ህዝብኹም ሞቢላይዝ ምግባር ትዛዕበየ ስራሕ ናትኩም ይኸውን ኤርትራን ትግራይን ዝነበረ ቅርሕንቲ ኣብ ዝሓፀረ እዋን ናብዚ ደረጃ ክመፅእ ዝብል ሓሳብ ብፍላይ በቶም ፀላእትና ኣይነበረን ፍፁም ዘለኣለማዊ ፅልኢ ተኺልና ኢና ንደልዮም ኣጀንዳታት ክሳብ ነሳኻ ዝኽልቲኡ ህዝቢ እዚ ኣብ ፅልእን ኣብ ቅርሕንትን ክፀንሕ ይኽእል እዩ ሓደ ካልኣይ ዝኾነ እዛ ዘረባ እዚኣ ፅቡቅ ጌርኩም ተረዲእኹም ኣለኹም እታ ናይ መወዳእታ ካብዛ ሃገር እዚኣ ተስፋ መቁረፂት ክትከውን ትኽእል ዝበልዋ ብዙሓት ኢትዮጵያውያን ማለት እዩ ኢትዮጵያውያን ባዕሎም ከም ተስፋ መቁረፂት ዝወሰድዋ ብፍላይ ኣምሓሩ ማለት እዩ ኣብዚ ናይ ኢትዮጵያ ማራቶን ዝበሃል እዚ ኣዶናይ ዝበሃል ቬሪ ፌመስ ዘሎ ቲክቶከር ኣብቲ ውድድር ናይ ኢትዮጵያ ባንዴራታ ቀይሕ ብጫ ቀጠልያ ዘለዋ ንዓዓ ኣብ ገፁ ተለኺዋ ስለ ዝመፀ እቲ ኦሮሞማ ድማ ኦሮሞ ኣብቲ ኣዲስ ኣበባ እዛ ባንዴራ እዚኣ ከጥፍዋ ይፅዕሩ ስለ ዘለው ሕቐኽ ኢሎሞ ላይፍ ከሎ ክሓካ ከሎ ስለተረኣየ ኣብ ገዛ ሃገሩ እታ ኦሪጂናል ባንዴራ እውን ዝተኸልከሎም ብምባል መረረ ናይ ህዝቢ ዝተሰምዓሉ ፍሉይ ኣጋጣሚ እዩ ስለዚ እዚ ትግራዋይ እዩ ግን ከም ኢትዮጵያዊ ኣክት ስለ ዝገብር ዘሎ ንህዝቢ ኢትዮጵያ ድማ ኬተር ገብር ስለ ዘሎ ኣብዚ ዝሓለፈ ድማ ውድድር ነይሩ ዓብ ፌመስ ኮይኑ ዝነበረ እዩ ብዝኾነ ነዛ ባንዴራ ሕጂ ብዙሕ ኣታክ ክመፆ ከም ዝኽእል ዋላ እኳ ኣልይዋ እንተሎ ፖለቲካዊ ኣጀንዳ ክትከውን ስለ ዝኻለት ሂዝ ገነ ፌስ ቢግ ትራብል ኣይ ሆፕ ኣብ ካልእ ሓደጋ እውን ኣይወስድዎን ምክንያቱ ነቲ ሃገር ኣብ ሰንኮፍ ዘላ ዓብ ፖለቲካዊ ምምቕቓል መፍጠሪ ክኸውን ገሊኦም ከተባብዖዮም ብዙሓት ዝሕዝን ኣጋጣሚ ኣጋጢሞ ክብሉ ከሎ እቶም ካልኦት ድማ ደይ መደይ ኢሉ ዝገበረ እዩ ነቲ ሃገር ንምፍራስ ምባል መንጎ እትዮም ኣብ ሓደጋ ከይውድቕዎ እውን ዘፍሪ እዩ ግን እዚ እውን ነፍሱ ዝኻለ እታ ኢትዮጵያ ዋላ እውን ዝኾነ ይኹን ኣጋጣሚ ናይ ሓድነት ተተፈጥረላ ሓድነት ክፍጠረላ ዝኽእል ኣይኮነን ምክንያቱ ኣዝዩ ተቃራኒ ዝኾነ ኣጀንዳ ዘለዎ ሃገር ስለ ዝኾነት ካብዚ ቀፂልና ሓንቲ ሂበ ክሓልፍ እየ ናብቲ ዜና ዓወታት ናይ ብሄር ቋንቋ ገይረ ከምኡ ዝወስዶ ከም ኤርትራዊ ቋንቋ ገይረ ዝወስዶ ቢኮዝ እዚ ኣብ ናይ ተጋድሎ ሓርነት ኤርትራ ቀዳማይ ሃገራዊ ጉባኤ ትግርኛ ከም ሃገራዊ ቋንቋ ስለተመርፀ ምርጫይ ስለ ዝኾነ ድማ በምንም ተኣምር ኣሕሊፈ ዝህቦ ጉጅለን ቀቢላን ካልእን የለን ከም ኤርትራዊ ሓበነ እዩ ኣብ ማንም ትግርኛ ከይተቃልሐ ከሎ ኣብ ኤርትራ ይኹን ቋንቋ ሃገር ተፈሊጡ እሞ ኣዝዩ ዘሕብነኒ እዚ ቋንቋ እዚ ግን
ናይ ዓለም ክገብሮ ይስቃልስ ነይሩ ማለት እዩ ናይ ኤርትራ ዘይኮነ ስለዚ ኣዝዩ ዝሕብንን ቀሊል ነገር ኣይኮነን ስለዚ ነዚ ባህል እዚ እዚ ሕብረተሰብ እዚ ፀሓዩ ምዃኑ ዝርዳእ ካብን ላዕሊ ቃል የብለይን እንተዝህልወን ንበልኩ ግን ዓቕሚ የብለይን መቸም አብራር ብዙሕ ሰብ ኣብ ፖለቲካ ኢዱ ዘተወ ደራፋይ ኩሉ ግዜ ይድፅላእ በቲ ሓደ ወገን አብራር ግን ወላ እውን ተቃዋማይ ከሎ ዝፍቶ ሰብ እዩ ስለምንታይ ዘፍቱ ስራሕ ስለ ዝሰርሐ ጥራይ ዘይኮነ ዘፍቱ ኣተሓሳስባ ስለ ዘለዎ ናይ ኤርትራ ናይ ብሓቂ ዘፍቅራ ሰብ እንተሎ አብራር እዩ የስ ናይ ፖለቲካ ኣተሓሳስቡ ካልእ ክኸውን ይኽእል ግን ናይ ኤርትራ ኩሉ ደርፍታቱ ስራሓቱ ናይ ኤርትራ ዘኽብር ናይ ኤርትራውያን ዝሕጉስ መንፈስካ ሓፍ ዘብል ኣብ ፍቅሪ ይኹን ኣብ ሃገር ናይ ብሓቂ ለባም ዝኾነ ሕጂ ድማ ናይ ቋንቋታት ሽጣራ ናፈጠሩ ነቲ ህዝቢ ክመቃቅልዎ ኣብ ዝፍትኑ ዘለው ዕጭ ነሳእኩም ትግርኛ ናይ ሃገራዊ ቋንቋ እዩ ትግርኛ ብስነ ጥበብ ይኹን ብከምኡ ተማሂርና ዝዓበና ኣኽብሮት ኣለና ኣነ ካሊእ ቋንቋይ መበቆል ቋንቋ ደይ ብለየን እዩ ግን ትግርኛ ስለዝጠፍአ ብለየን ዝዓቢ ኮይኑ ኣይስምዓንን እዩ ትግርኛ ክዓብሎ ነቶም ካልኦት ቋንቋታት መሰል ሂብካዮም ኣለኻ ንክምዕብሉ ትግርኛ ድማ ኣገዳሲ ቋንቋ ብኤርትራ ክኸውን ይግባእ ምክንያቱ ዓረብ ቋንቋ ናይ ኤርትራ ኣይኮነን ረሻይዳ ኣለዎ ዓረብ ግን ኦፊሻል ቋንቋ ዝኸውን ምስ ዓለም ከራኽበና ስለንደሊ እዩ ትግርኛ ግን ቋንቋ ናይ ኤርትራ እዩ ስለዚ ዝበዝሐ ሰብ ዝጥቀመሉ ስለዝኾነ ክዕቀብን ክዓብን ዝግብኦ እዩ ዝበሎ ትክክል እዩ በቲ ኮይኑ በቲ እቲ ኩነታት ነዚ እናኾነ ናብቲ ዜና ናይቲ ዘሐጉስ ዜናታት ድማ ክንሰግር ግዜ ወሲድ ኣለኹ ከማን I didn't want to go this far but sometimes it is እስከንመለስ ኣብዚ At an Eritrea 1-2 are we looking at an Eastern African 1 Sports news, Eritrea asserted their dominance on the Road Cycling African Championship as they won their fourth consecutive African title at the 19th edition of the Continental Showpiece in Kwale County, courtesy of Merhawi Kubus. It was a double delight for the African cycling powerhouse as they retained their junior title thanks to Awet Aman's breathtaking performance. Kudus crossed the line after 3 hours, 53 minutes and 6 seconds. Aman finished second overall as Algeria's ናይ ብሓቂ እዛ ዝሓለፈት ውድድር ድራናያ I don't know መግለፂ እኳ ኢኻ ዘይትረኽበላ እዞም ሰባት እዚኣቶም ናይ ብሓቂ ኣኽሪዖምና ብቐሊል ክትሰግሮ ትኽእል ኩርዓት ጥራይ እውን ኣይኮነን it's just incredible performance ብዝኾነ ይኹን መንገዲ ሓሳብ ልብና ገሊፅና ከማን ክንፀግቦ ዘይከኣልና እዩ ምክንያቱ ናይ ብሓቂ ኣብ ደረጃ ዓለም ሃገራዊ ማልያና ብከምዚ ዓይነት مهابتهم نبحكي أنس مرهوي أبزي أمتيه سلز نبركو نبحكي ززارة بكوسب كمهانو نخلهم يزفتهم جن مرهوي was a very nice intelligent person intelligent مهانو لما ولا تأمل على أنا تاريخ عيون it shows some sort of intelligence هبتو الدر مالتيو سزي I'm very happy I'm very proud of them عودون زجبرو سرح مدهاني زجبرو سرح كالود جانتات زجبرو ودما كاب كل دما كلت يوم champion يوم كينهم مرهاو قدوس أبتني عبيتي عوت أمان دما أبتني ناشتو سلزي كلت يوم نا UCI فلوش المات مالتيو champion أفريقيا خوينا مالو أبتني عبيتنا ناشتون كم زعينت عود دما عود دراروم زخون من سياتنا نبي حكي حقسنا أب كل زلهم دما تبابعوهم this should go viral بفلاي حقراو مالي أجرم زوم سو عود العلم ما نم كان خبريك بأنا بزي قد سابينا يبوتايو نبي حكي كنقر علون كنزللون زقبانايو نكو حقوسكم جگانو نمرهاوي ني دتندق انستيو زنبرا كم دما نعوت نخلاتهم انكو عبزبكعكم كيلومتر يدلي thank you very much again سلاديس اقبكم ساخه كبللكم بليز لايك غبروا شير غبروا سبورت غبروا ابز زلو ودما اتبابعوهم اب فيسبوك اتبابعوهم اب تيك توك اتبابعوهم اب كله اتبابعوهم نتوم نعم بروموز غبروا زلو ودما حجزوا صبو ነገር كنكبر منتا Algeria does not have a response. Eritrea taking the lead. It has been decided from the very start. It has been decided, and it is not going to be a sprint, ladies and gentlemen. It is not going to be a sprint finish. P1, 2, and 3 have been decided. Oh my goodness, what are we witnessing right now? Brotherhood at its finest. Look at them holding hands. What an emotional moment for the East. What a win! Emotional moment for Eritrea.